ፊርማ ሰመረ፣ ሰመረ። ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝነቀ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም ሰላም፣ ከመይ ቀኒኹም ዝኸበርኩም ተኸታተልቲ ሲኔማ ሰመረ? ርሑስ ሓድሽ ዓመት ደጋጊመ። ኣብዛ ቦኽሪ ወርሒ ናይ 2022 ኢና ዘለና። ርሑስ ቅንያት በዓላት ክኾነልና፣ ሓድሽ ዓመት ሓሊፉ ኣሎ፣ ልደት እውን ይመጽእ ኣሎ። ስለዚ ርሑስ ቅንያት በዓል ክኾነልና ይምነ። ንሎሚ እውን ከምቲ ወትሩ ምስ መራ ትንታነ ናይ ሰሙን እዚ ሒዘልኩም መጽየ ኣለኹ። ሕራይ መራ፣ ከመይ ቀኒኻ? ጽቡቕ፣ ከመይ ቀኒኻ? ሓድሽ ዓመት ከመይ ሓሊፉ? ጽቡቕ። ሕጂ እውን ነዚ ዝመጽእ ዘሎ ልደት ርሑስ በዓል ይግበረልና ብለካ ደጊመ። ከመይ ቀኒ ኩሉ ኩነታት? ጽቡቕ፣ ጽቡቕ፣ ብጣዕሚ ጽቡቕ። ናብ ናይ ሎሚ ትሕዝቶ ሲኔማ ሰመረ ቅድሚ ምእታውና ሓንቲ ሳፕራይስ ኣላትካ፣ ካብ ሰመረ ዝተላእኸትካ። ርሑስ ሓድሽ ዓመት ከምኡ እውን ርሑስ በዓል ልደት ኢሉ ልኢኽልካ ኣሎ። ብኣ ክንጅምር ኢና። ኣረ። እዚኣ ታንክ ዩ። ህያብ ካብ ሰመረ እያ። ኣረ፣ ኣረ። ሳፕራይዝ። ኣረ፣ ታንክ ዩ። ታንክ ዩ፣ ኣርሴ። እወ። ታንክ ዩ። የቐንየልና ሰመረ። ብጣዕሚ ነመስግን። እንታይ ምዃና ደሓን ኣብታ ውሽጢ ኣቲኻ ርኢኻያ? እወ፣ ምስ ርኢኹ ደሓን። ምጻእ። ኣረ። ታንክ ዩ፣ ኣርሴማ። የቐንየልና ሰመረ። ብሽም ሰመረ። ኣረ፣ ብሽም ሲነማ ሰመረ ንኹላትና። ንዓኺ፣ ንሰመረ ከዓ የመስግን። ንኹሎም ተኸታተልትና እውን ምስጋና ይብጻሓዮም። ርሑስ ሓድሽ ዓመት። ኣሕቢሩ ንኹላህና። ደጊምና። ኣሜን። ሕራይ እምበኣር፣ ናብ ናይ ሎሚ ሰሙን ኣርእስትና ክንምለስ ኢና። ሕራይ እምበኣር መራ፣ ኣነ እውን ብወገነይ ርሑስ በዓል ልደት ክኾነልካ ይምነ። ናብ ናይ ሎም ሰሙን መደባት ትንተነና ክንኣቱ፣ ከምቲ ኣብ ዝሓለፈ ሰሙን ንተኸታተልትና ቃል ዝኣተናሎም ብዛዕባ ምስግጋር ተጻወትቲ ትሕዝቶ ዘለዎ ትንተነ ስፖርት ኢና ክነቕርብ ሎሚ። ቅድሚኡ ግን ኣብዚ ዝሓለፈ ቀዳመ ሰንበት ከምኡውን ኣብ ዝሓለፈ ሰሙን ዝቐነየ ጸወታታት ከመይ ነይሩ ክትነግረና? ሕራይ፣ ከምቲ ኩሉ ግዜ ንገብሮ፣ ሕጂ እውን ፈለማ ንሲነማ ሰመረ ልባዊ ምስጋና የቕርብ። ምክንያቱ ኣብ ዝኾነ ኩርናዕ ናይ ዓለም ይሃሉ ህዝብና ስፖርታዊ ሓበሬታ ብግዚኡ ምእንታን ክበጽሖ ዝገብሮ ዘሎ ቃልሲ በዚ ኣጋጣሚ ልባዊ ምስጋና የቕርብ። ንኩሎም ተኸታተልቲ ሲነማ ሰመረ ኸኣ በቲ ዝህቡና ዘለዉ መልሲ ዕንጋለ ልባዊ ምስጋና የቕርበሎም። ርሑስ ኣውደ ዓመትን ርሑስ ሓድሽ ዓመትን ይኹነልና እናበልኩ ንዓኹም ከምኡ ኣርሱ። ናብታ ዝሓተትክኒ ሕቶ ክምለስ፣ እንታይ እዮም ዝብልዎ ኩሉ ግዜ ኣብ እንግሊዛውያን ነዚ ቀዳመ ሰንበት ፕሪምየር ሊግ ክህሉ ከሎ ጽቡቕ መጸውዒ እዮም ዝጽውዕዎ። እንታይ ይብልዎ? ቀዳሚ እንታይ ኢሎም ሕጂ ዝጽውዕዎ? ሱፐር ሳቱርደይ ኢሎም ዝጽውዕዎ። ብምንታይ እዮም ሱፐር? ናይ ፕሪምየር ሊግ ጸወታ ስለ ዘሎ። ሰንበት ክኸውን ከሎ ከምኡ ኸኣ ሶከር ሳንደይ ኢሎም ዝጽውዕዎ ማለት እዩ። እዚ ኸኣ ንምንታይ ንምግላጽ እዩ? ቀዳመ ሰንበት ሲ ኩሉ ግዜ ስፖርት እንድሕር ሃልዩ ብዓዲ እንግሊዝ ክሳብ ክንደይ ነተን ናይ ዕረፍቲ መዓልታት ዝያዳ ድምቀት ከም ዝህበን። ኣብ ሃገርና እውን እዚኣ ልምድቲ እያ ነይራ ቅድሚ ገለ ዓመታት። ደገፍቲ ናይ ኩዕሶ እግሪ ብሓፈሻ፣ ብፍላይ ድማ ደገፍቲ ኣርሰናል ማንቸስተር ኣብ ዝለዓለ ጠርዚ በፂሕሉ ኣብ ዝነበረ እዋን፣ ሓደ ኣፍቃሪ ስፖርት ወይ ከዓ ተኸታታሊ ፕሪምየር ሊግ እንታይ ኢሉ፣ ንዓይ ቀዳመ ሰንበት ብዘይ ፀወታ ኩዕሶ እግሪ ፕሪምየር ሊግ ሲ ሰኑየ ሰሉስ ኮይነን እየን ዝስምዓኒ ይብል ነይሩ። ስለዚ ከምቲ ንሳቶም ሱፐር ሳተርደይ ወይ ድማ ሶከር ሳንደይ ዝብሎ ኣብ ሃገርና እውን ክሳብ ክንድኡ ተፈታውነት እዩ ዘለዎ። ናብቲ ናይ ትማሊ ቀዳመ ሰንበት ክንምለስ እንተኮይንና፣ ናይ ትማሊ ቀዳመ ሰንበት ፀወታ ኣብ ደረጃታት ፕሪምየር ሊግ ብሓፈሻ ከዓ ኣብ ድምቀት ናይዚ ዓመት ውድድር ኣዝዩ ኣዝዩ ወሳኒ ፀወታታት እዩ ነይሩ። ናብቲ ናይ ቀዳም ክንምለስ እንተኮይንና፣ እታ ብፅቡቅ ትግስግስ ዘላ መራሒት ክለብ ኩዕሶ እግሪ ማንቸስተር ሲቲ ምስታ ኣብ ራብዓይ ደረጃ ዘላ ብመንእሰይ ኣሰልጣኒ ሚካኤል ኣርቴታ እትእለ ኣርሰናል እዩ ነይሩ ዝግጥም። ንክልቲአን ጋንታታት ኣዝዩ ወሳኒ እዩ። ንኣርሰናል ንደረጃኣ፣ ንማንቸስተር ሲቲ ከዓ ነቲ ሒዛቶ ዘላ ደረጃ ክትዕቅብ ተኮይና ክትዕወት ነይርዋ ማለት ዝያዳ ከተግፍሖ ነቲ ፍልልይ ማለት እዩ። እቲ ፀወታ ልክዕ ሰዓት 3:30 ብኣቆፃፅራ ናትና እዩ ጀሚሩ። ብዙሕ ህዝቢ ካብ ሃንቀውታ ዝተፀበየ እዩ ነይሩ ማለት እዩ። ኣብቲ ፀወታ ክንምለስ ተኮይንና እንታይ ኣብ ኩሉ ግዜ ኣብ ፀወታ ኩዕሶ እግሪ ሓንቲ ጋንታ ወይ ሓንቲ ክለብ ንመን ትመስል እንተ ኢልና ንሰልጣኒ እያ ትመስል። ምክንያቱ ኣብ ፍልስፍና ናይቲ ኣሰልጣኒ እዩ ዝምርኮስ። ብዙሕ ግዜ እንታይ ይመስሎም ሰብ ፕሪምየር ሊግ ከምዚ እዩ፣ ላሊጋ ከምዚ፣ ሰሪኣ ከምዚ እዩ ይብል። ኣብ ፀወታ ኩዕሶ እግሪ ግን ጋንታ ንመን ትመስል ንሊግ ኣይኮነት፣ ነቲ ሰልጣኒ እያ ትመስል። ንኣብነት ድሕሪ ሞሪኖ ወሲድና፣ ሞሪኖ እንታይ ትብል ፍልስፍና ኣለዎ? ኣብ ፀወታ ኩዕሶ እግሪ ፅባቐ ኣየድልን እዩ፣ በዝኾነ በቲ ክትዕወት ኣለካ ይብል። ጋርዲዮላ ከዓ ብኣንፃሩ ከዓ ዓወት ብፅባቐ እንድሕር ዘይተሰኒኻ ትርጉም የብሉን። ደገፍትኻ፣ ተዓዘብትኻ ኩሉ ግዜ ብፀወታኻ ምስ ዕገብካ ኢኻ ሸቶ ከተመዝግብ ክትዕወት ዘለካ። ስለዚ ንክልቲኡ ዘማልእ ኣሰልጣኒ ማለት እዩ። ኣጋጣሚ ኣብተን ናይ ቀዳም ሰንበት ፀወታታት ማለት ኣብታ ናይ ቀዳም ፀወታን ኣብተን ናይ ሰንበትን ክልቲኦም ደቂ ሓደ ዓዲ እዮም ነይሮም። ኣብታ ናይ ቀዳም ፀወታ እንተመፂና ክልቲኦም ኣሰልጠንቲ ስፓኛውያን እዮም ነይሮም ማለት እዩ። ፔፕ ጋርዲዮላ ናይ ማንቸስተር ሲቲ ኣሰልጣኒ፣ ሚካኤል ኣርቴታ ናይ ኣርሰናል ኣሰልጣኒ፣ ክልቲኦም ስፓኛውያን እዮም ማለት እዩ። ሕጂ ኩሉ ግዜ እርሱ እንታይ ከምቲ ንፈልጦ ስፓኛውያን ኣብ ፅባቐ ፀወታ ኩዕሶ እግሪ እዮም ዝኣምኑ። ላሊጋ ብምንታይ ይፍለጥ እንተኢልና ብፅባቐ ፀወታ ኩዕሶ እግሪ። ዝኾነ ተፃዋታይ ናይ ስፓኛ ፎክስ ክወፅእ ንባዕሉ እቲ ኣካላዊ ኣቃውሞኦም፣ እቲ ተኽለ ሰብነቶም ናይ ጎነፅ ፀወታ ክፃወቶም ኣይክእልን እዩ። ድቕቕ ዝበሉ ተፃወትቲ እዮም። ስለዚ ኣብ ጥበብ እዩ ዝፍለጥ ንኩሉ ፀወታ እንተሪእናዮም። ንኣብነት ባርሴሎና ንብዙሕ ዓመታት ግዝፊ ዘለዎ ተፃዋታይ የድልዮም እዩ ነይሩ። ኩሎም እንተሪእናዮም እንታይ እዮም ጥራሕ ኣብ ቅልጣፈ ምእንቲ ክጠቕሙ ድቕቕ ዝበሉ ተፃወትቲ እዮም ዝጥቀሙ ማለት እዩ። እዚኦም ኣሰልጠንቲ እዚኦም ከዓ ንኣብነት ጋርዲዮላ ባርሴሎና ነዚ ሒዛቶ ንነዊሕ ዓመታት ባርሴሎና ዝኸደት ቅዲ ናይ ኣፃውታ ክትውንን ዝገበራ ብሉፅ ኣሰልጣኒ። ኣብ ምንታይ ዝኣምን እንተኢልና ሙሉእ ሙሉእ ኣብ ውሕልነት ወይ ድማ ኣብ ፅባቐ ዝተሰነየ ዓወት ይኣምን። ወዲ 39 ዓመት መንእሰይ ኣሰልጣኒ ኣርቴታ ዋላ እኮ ስፓኛዊ ይኹን ንገለ ዓመታት ከ ኣብ ትሕቲ ጋርዲዮላ ኮይኑ ይሰልጥን። በዚ ከዓ ኩላትና እንታይ ንፅበዮ ነርና? ልክዕ ከም ናይ ጋርዲዮላ ኣብ ምቅብባል ዝተመርኮሰ ፈኩስ ኣፃውታ ከዘውትር ወይ ድማ ከምኡ ዓይነት ፍልስፍና ክህልዎ ኢና ንፅበ ነርና። ግን ብዙሕ ግዜ እንታይ እዩ ንርስዖ ሰብ፣ መጀመርያ ንመን መስል ንነብሱ። ተፃዋታይ ኣብ ዝነበረሉ፣ ኣብ ኤቨርተን ኣብ ዝነበረሉ፣ ኣብ ኣርሰናል ኣብ ዝነበረሉ ኩሉ ግዜ ሚኬል ኣርቴታ እንታይ ነይሩ? ከምዚ ሃይ ፕሬሲንግ ንብሎ ማለት እዩ። ኣብ ሓይሊ ዝተመርኮሰ ኣፃውታ ይፃወት ነይሩ። ናብ ኣርሰናል ምስ መፀ ሽዑ ከምቲ ናይ ጋርዲዮላ ዓይነት ኣፃውታ ኣብ ቲክታክ ዝተኮረ ፀወታ ክፃወት ኢና ኢሉ ሰብ እናተፀበዮ ከሎ ዋላ ጥበብ ከየጥፍአ ግና ከዓ ኣብ ሓይሊ ዘሎ ፀወታ፣ ኣብ ሓይሊ ዝተመርኮሰ ፀወታ ክጥቀም ፀኒሑ ማለት እዩ። ንነዊሕ እዋን እታ ጋንታ ክብለጠ ክትብል ፀኒሓ። ኣብዚ ናይ ትማሊ ሰንበት ዝረአናዮ ግን ትማሊ ሰንበት ጥራሕ ኣብቲ ናይ ትማሊ ቀዳም ማለት እዩ ኣዝያ ብልፅቲ ኮይና እያ። ንኣብነት ኣብተን ናይ መጀመርያ ዝነበራ 45 ዳርጋ 75 ዕብላለ ናይ ፀወታ እዩ ነይርዎ። ንጋርዲዮላ ወይ ንማንቸስተር ሲቲ ብክንድዚ ዝኣክል ብፅባቐ ክትበልፅ ኣዝዩ ከቢድ እዩ ማለት እዩ። ዓቕሚ ናይ ኣርቴታ መንእሰይ ኣርቴታ ፅባሕ ንኣርሰናል እንታይ ዓይነት ጋንታ ክገብራ ከም ዝኽእል ዘንፀባርቀሉ ፀወታ እዩ ነይሩ ማለት እዩ። ኣብቲ ፀወታ ምስ ንመፅእ ከምቲ ዓንተወይ ዝበልናዮ ብፍልስፍናኦም ይኹን በቲ ገይም ታክቲክ ወይ ድማ ስልቲ ናይ ኣፃውትኦም ከምዚ ዝገለፅናዮም ኮይኖም ኣብቲ ፀወታ ምስ መፃእና እንታይ እዩ ነይሩ እንተኢልና ፀወታ ብፅቡቅ ጀሚሩ። ኣርሰናል ብልዑል ምቅብባል ብሙሉእ ዕብላለ ናይ ፀወታ ብብዙሕ ፈተነታት ዓብሊሎም ማለት እዩ። ንደገፍቶም ዳርጋ ሙሉእ ብሙሉእ ክዕወቱ ምዃኖም ብዘተኣማምን ደረጃ እንዳተፃወቱ ከሎ ኣብ መበል 31 ደቂቕ ብሳካ ማለት እያ ፅብቕቲ ጎል ኣመዝጊቦም ማለት እዩ። ኣብ መበል 31 ደቂቕ ካብኡ ደበ 75፣ 73 ገለ እንዳበሉ እቲ ዕብላለ እንዳቀፀለ ይኸይድ ነይሩ ማለት እዩ። ብኸምዚ ብዓብላሊ ፀወታ 1-0 ማለት እዩ ንዕርፍቲ ወፂኦም ማለት እዩ። ድሕሪ ዕርፍቲ ነዊሕ ኣይፀንሑን ማለት እዩ። ኣብ መበል 57 ደቂቕ ምዃኑ እዩ ማለት እዩ። ኣርሰናል ካልእ ፅብቕቲ ዕድል ረኺቦም ነይሮም፣ ክጥቀሙላ ኣይከኣሉን። ማርቲኔሊ ውድእቲ ኩዕሶ ነይራ፣ ኣውፅዋ ሰብ ኣይነበረን ማለት እዩ። ኣብ 58 ደቂቕ እቲ ፀገም ዝፍጠር እንታይ እዩ? ቀልጢፉ ማለት እዩ። ኩሉ ግዜ ጌጋ ካብ ምፍፃም ድሕር ዘይብል ናይ ኣርሰናል ተፃዋታይ ሻካ ወይ ድማ ጫካ ንብሎ እዩ። ኩሉ ግዜ ኣርሱ እንታይ መስለካ፣ ኣብ ፀወታ ኩዕሶ እግሪ ፕሮፌሽናል ፋውል ወይ ድማ ሞያዊ ጌጋ፣ ኣንፕሮፌሽናል ፋውል ወይ ድማ ዘይሞያዊ ጌጋ ንብሎ ኣሎ ማለት። ፕሮፌሽናል ፋውል ንብሎ እንታይ እዩ? ወሳኒ፣ ስኻ ኣማራፂ ኣብ ዘይህልወካ ግዜ ማለት። ንኣብነት ኣብ ውዱእ ሰዓታት ስኻ መሪሕካ እንዳኸድካ ከለኻ ናብቲ ናትካ ኣፍ ደገ እንድሕር እታ ኩዕሶ በፂሓ ካልእ ኣማራፂ የብልካ። ስለዚ ስኻ ቀይሕ ወሲድካ ፕሮፌሽናል ዝኾነ ፋውል ነታ ጋንታኻ ተድሕና ማለት እዩ። እቲ ካልእ ግን ኣብ ጥቕሚ ኣብ ዘይብሉ ቦታ፣ ከምዚ ኣንፕሮፌሽናል ፋውል ንብሎ ግን ጥቕሚ ኣብ ዘይብሉ ቦታ ፋውል ትሰርሕ። ሕጂ ጫካ ኩሉ ግዜ ዘይ ፕሮፌሽናል ወይ ድማ ኣንፕሮፌሽናል ዝኾነ ፋውል እዩ ዝሰርሕ። ኩሉ ግዜ ግዳይ ዝገብራ ነታ ጋንታ ማለት እዩ። ንነዊሕ እዋን ካብ ፀወታ ተኣልዩ ፀኒሑ፣ ሕጂ ኸዓ ናብ ፀወታ ተመሊሱ ትማሊ ኸዓ ከምቲ ኣብ መበል 58 ደቂቕ ኣብ ልዕሊ ሲልቫ ዘይተድልዮ ኩዕሶ ማለት እዩ። ፍፁም ቅላዕ፣ ናይ ፍፁም ቅላዕ ጌጋ ፈፂሙ ማለት እዩ። በዚኣ ኸዓ ማህረዝ እትዩ 1-1 ይገብሮ ማለት እዩ። እቲ ፀወታ ብከምዚ ብፅቡቕ ይቕፅል ማለት እዩ። ሕጂ ኣብቲ ቀዳማይ እብረ ሓንቲ ውድእቲ ፍፁም ቅላዕ ከሊእዎም ማለት እዩ፣ እቲ ዳኛ ማለት እዩ። ድሓር ኣብቲ ዝርዝር ንኣትዎ ንኸውን፣ ተስፋ ገብር ኣብ ክሳይ ክንኣትዎ። ኣብዚ ሕጂ እቲ ጌጋታት ድመፅእ ማለት እዩ። እንታይ እዩ ግን ሕጂ ብሓፈሻ ክንሪኦ ከለና ኣብቲ ፅባቐ ፀወታ እንታይ ኢና ንሪኦ ማለት እዩ? ኩሉ ግዜ ድሕሪ ሓንቲ ጋንታ እንድሕር ደኣ ናይ ሽዑ ፍሉይ ምድላዋት ገይራ፣ እንተ ደኣ ብቑዕ ኣሰልጣኒ ሃልዩ ኣብ ትሕቲ ዝኾነ ይኹን እዋን ነቲ ዘሎ ዕብላለ ክትቅይር ከም ትኽእል። እቲ ናይ ሚካኤል ኣርቴታ ዝረአናዮ ትማሊ ከምኡ እዩ ማለት እዩ። ምክንያቱስ እንታይ ብዙሕ ግዜ እንታይ ንብል ፀኒሕና፣ ኣብቲ መጀመርያ ይሰዓር ስለ ዝነበረት ኣርሰናል ስለምንታይ ይፅበዩ ኣለዉ፣ ስለምንታይ ብስምዒት ማለት እዩ። እቶም መወልቲ ናይታ ጋንታ ግን ትኽ ኢሎም ክርእይዎ ዓቕሙ ፈሊጦሞ ፀኒሖም፣ እቲ ዕቑር ፖተንሻል ናቱ ስለ ዝፀንሐ ማለት እዩ። እንታይ እዩ ሕጂ ኣብ መወዳእታ ከዓ ኣብ መበል 92 ካልእ 6 ደቂ ተወሲኹ ማለት እዩ። ካልኣይቲ ብሮድሪግ ቢሎም ካልኣይቲ ወሲኾም 2-1 ማንቸስተር ሲቲ ስዒሮም ክወፁ ክኢሎም ኣለዉ። እንታይ እዩ ኣርሱ ኣብዚ ሕጂ ክንፈልጦ ዘለና፣ ከምቲ ክንብሎ ዝፀናሕና ዋላ እኮ ብቕዓት ናይ ኣሰልጣኒ ንርአ፣ ካብ በቲ ካልእ ግን ዋላ ኣርሰናል እውን ውሕሉል ፀወታ ተፃወቱ። እንታይ ግን ኩሉ ግዜ እንታይ ኢና ንብል፣ ከምዚ ኤክስፐሪንስ ዘ ቤስት ኖውሌጅ ንብሎ ወይ ድማ ተመክሮ ዝበለፀ ፍልጠት እዩ ንብሎ እሱ እዩ። ምክንያቱ ግብራዊ ፍልጠት ግብራዊ ፍልጠት ምዃኑ ይተርፎን። እዞም ናይ ኣርሰናል ተፃወትቲ 90 ሚእታዊት መንእሰያት እዮም። መንእሰያት ስለ ዝኾኑ ብዕድመ ይኹን ተመክሮ ፀገም ስለ ዘለዎም እዮም ትማሊ ዋጋ ከፊሎም ወፂኦም። ኣቐዲም ማንቸስተር ሲቲ ከምኡ እትዮም ነይሮም እንተኾኑ ክስዕሮም ኣይትኽእልን ኢኻ። እዚኦም ግን ብቕሊል ነቲ ዕድሎም ኣጥፊኦም ማለት እዩ። እቲ ካልእ ብዙሕ ሰብ ደማረረሉ ካልእ ናይ ዳንነት ካልእ ንግደፎ እሱ። እሱ ፀኒሕና ንመፅኦ ንኸውን ተስፋ ገብር ተሓትል። ብሓፈሻ ክንሪኦ ከለና ግን እቲ ፀገማት ናይ ኣርሰናል እውን እንታይ ነይርዎ ማለት እዩ? ብቕዓት ናይ ኣሰልጣኒ እዮም ርኢና። እቶም ተፃወትቲ እውን ተስፋ ዘለዎም ተፃወትቲ ምዃኖም ርኢና። ግን ተመክሮ ዘይምህላውካ ዋጋ ኣኽፊልዎም ማለት እዩ። በዚ ከዓ 2-1 ተሳዒሮም ወፂኦም። ብሓፈሻ ግን ፀወታ ክንሪኦ ከለና ኣዝዩ ኣዝዩ መሳጢ ፀወታ እዩ ነይሩ ክበሃል ይከኣል። ሕራይ መራ፣ ከምዚ ኣቐዲምካ እውን ትንክፍ ኣቢልካዮ ፀኒሕካ፣ ኣብ ዝሓለፈ ናይ ቀዳመ ሰንበት ዝነበረ ግጥማት ናይ ደያኑ ጌጋታት ዝተረኣየሉ ነይሩ እዩ ኢኻ ኢልካ እሞ፣ ናይ እስከ መብርሂ ሃበሉ። እወ፣ ሕጂ ኩሉ ግዜ ኣብ ፀወታ ኩዕሶ እግሪ እንታይ መስለካ፣ ኩሉ ግዜ ዝለዓለ ተራ ዘለዎ ዳኛ እዩ። ምክንያቱ ንብሙሉእ ፀወታ ዝቆፃፀር ዳኛ እዩ። ብቕዓት ዘለዎ ብኣእምሮ ይኹን ብኣካል ብቑዕ ዳኛ እንተኾይኑ ዋላ ንሙት ፀወታ እውን መቐረት ክህቦ ይኽእል እዩ። ጣዕሚ ሰሓቢ ክገብሮ ይኽእል እዩ ማለት። ብኣንፃሩ ከዓ እቲ ዳኛ ዓቕሚ እንድሕር ዘይብሉ ኩሉ ግዜ ንፀወታ የበላሽዎ። እቲ ናይ ትማሊ ቀዳም ናይ ቀዳም ሰንበት እውን እሱ እቲ ዝዓበየ ፀገም ነይሩ። እንግሊዛውያን እንታይ መስለካ፣ ኣብቲ ድሕረ ባይታ እውን ምፅእ ኢልና ተሪእና፣ እዚ ኩሉ ድሓር ዝመፀ ናይ ቫር ምትእትታው ካብ ምንታይ ዝበገሰ ኢልና ካብ ናይ እንግሊዝ ደያኑ እዩ። ምክንያቱ ኩሉ ግዜ ንኣብነት ኣብ ስፔን ከምኡ ዓይነት ፀገም የለን። ኣብ እንግሊዛውያን ግን ኩሉ ግዜ ናይ ደያኑ ፀገም ኣለዎ። ብዙሕ ኣብ ዓለም ከማን ኣይምረፁን እዮም እንግሊዛውያን ደያኑ ብኩሉ ሙሉ ማለት እዩ። ዋላ ብዕድመ እንተሪእናዮም እንታይ እዩ መስለካ፣ ብዙሕ ግዜ ኣብ እንግሊዝ ፀገም እቶም ደያኑ ዝኾኑ ኣብ ክንዲ መንእሰያት ኮይኖም ተመልሚሎም ናብ ዳንነት ዝኣትዉ ኣብ ካልእ ሞያ ምስ ፀንሑ እዮም ናብኡ ዝኣትዉ። ሕጂ ዕድመ ኣብቲ ይኸዶም ማለት እዩ። ሕጂ ዋላ ብኣካል ብቕዓት ተዘይሃሊካ ኩሉ ግዜ ኣብ ዳንነት እንታይ መስለካ፣ ኣብ ቦታ ፍፃመ ክትበፅሕ ዘይትኽእል እንድሕር ኮይንካ፣ ርሒቕካ እንድሕር ሃሊኻ ንኽትውስን እውን ርእሰ ተኣማንነት ኣይህልወካ። ጌጋታት ትፍፅም። ሕጂ ኣብቲ ናይ ትማሊ ናይ ዳንነት ተሪእና እውን እቲ ዝዓበየ ፀገም ዝነበረ እሱ እዩ። እንታይ ዝብለና መስለካ፣ ኩሉ ግዜ እቲ ሕጊ ዋላ ናይ ፊፋ እንታይ እዩ ዝብል፣ ኣብ ፀወታ ኩዕሶ እግሪ ክኣቱ ከሎ ሓደ ዳኛ ሕጊ ከተግብር ጥራሕ ኣይኮነን ዝኣቱ። እንታይ ይብሉ? ከምዚ law of the game and the beauty of the game ኢሎም ዝፅውዕዎ። ሕጊ ናይ ፀወታ፣ ፅባቐ ናይ ፀወታ። ከምኡ ኣጋጢሙ ነይሩ። ቅድሚ 8 ዓመት ምዃኑ ኣብ ዋንጫ ዓለም ሆላንድን ፖርቱጋልን እናተፃወታ ከለዋ ኣብ ፀወታ ማለት እዩ ማእከላይ ዳኛ ብድምር 12 ካርድ ውፅኡ ማለት እዩ። ኣብቲ ግዜ እቲ ፕሬዚደንት ፊፋ ዝነበረ ብላተር እንታይ ኢሉ፣ በቲ ሕጊ ኣብ ኣተገባብራኻ ፅቡቕ ነርካ፣ ግን ፅባቐ ናይ ፀወታ ሙሉእ ዓለም ዝከታተሎ ፀወታ ስለ ዘበላሸኻ ኢሉ ከዓ ካብቲ ፀወታ ኣልይዎ ማለት እዩ። ሕጂ እንግሊዛውያን ኣብ ከምዚ ብዙሕ ግዜ እዮም ጌጋ ዝፍፅሙ ማለት እዩ። እንታይ እዮም እንታይ እቲ ፀገም ናቶም ዝመፅእ መስለኪ? ተጨኒቖም ስለ ዝወርዱ ነቲ ፀወታ ይቕልጥፎም እሞ ነቲ ፀወታ ክህድእዎ ደልዮም ፊስካታት የብዝሑ፣ ካርድታት የብዝሑ ማለት እዩ። ሕጂ ነቲ ፀወታ እንታይ ገብሩ? ከተንፍሱ ክዕርፉ ግዜ ይህቦም ማለት እዩ። ብዙሕ ዓበይቲ እዮም ኣብ እንግሊዝ እንተንሪኦም ደያኑ ማለት እዩ። መንእሰይ ዳኛ ኣይትርእን ኢኻ። ሕጂ እንታይ ኩሉ ግዜ ኣብ ክንዲ ሕጊ ከተተግብር ቀሊል እዩ። ፅባቐ ፀወታ ክትሕሉ ይኸቢድ። ምክንያቱ ውሑዳት እየን እተን ሕግታት ንመፀ። ከመይ ጌርካ ትጥቀመሉ እዩ? ከመይ ጌርካ ፅባቐ ናይ ፀወታ ኣይተጥፍእ እዩ ዝብለካ። ምክንያቱ ኩሉ ህዝቢ ዓለም ዝርእዮ። ንኣብነት ኣብ ሓደ ፀወታ ናብ ማንቸስተር ዩናይትድ ከይዳ ሓንቲ ክለብ ትፃወት እንድሕር ሃልያ ሲ 75,000 ደገፍቲ ይርእይዋ ኣለዉ። 75,000 ህዝቢ ሕሰብ እዩ። ሕጂ ባዕልኻ ኢኻ። ንኣብነት ኣብ ቀዳማይ ደቂቕ ሓደ ቀይሕ ዘውፅእ ወሳኒ ተፃዋታይ ክሰርሕ ይኽእል እዩ ፋውል። ግን ንክንደይ ህዝቢ ኢኻ ሽዑ ነቲ ፀወታ ኢኻ ተባላሽዎ ኣለኻ። ኩሉ ግዜ እንታይ ይመስለካ እርሱ ኣብ ታሪክ ኩዕሶ እግሪ ከም ኣብነት ዝግለጽ ቅድሚ ቁሩብ ዓመታት ካብ ፀወታ ኩዕሶ እግሪ ዝተኣለየ ኣብ ዓመት ከባቢ 1 ሚልዮን ዝኽፈል ዝነበረ ኮሊና ዝበሃል ዳኛ ነይሩ። ኢጣልያዊ ዳኛ እዩ። ኣብ ሓደ እዋን ኩዕሶ ክገድፍዎ ከሎ ኮሊና እንታይ ስለ ዝነበረ ብልጫ ኢኻ ክሳብ ክንዲ ዝተወሪኻ ኢሎም። ብሉፅ እዩ ነይሩ ብጣዕሚ። ኦፔል ዝበሃል ካምፓኒ ዋላ ብ2 ሚልዮን ከነቐፅለካ ብሉፅ ኣዝዩ ኮሊና ኣሎ ተባሂሉ ኣብ ዓለም ውሩይ። ካብ ካልኦት ሊጋት ገደፉ ከይደን ይዕድምኦ ነይረን ማለት እዩ። እንታይ እዩ ብልጫኻ ኢልዎ? ውሑዳት ሕጊ ናይ ፀወታ ኩዕሶ እግሪ ዝኾነ ሰብ ክትግብሮ ይኽእል እዩ። ኣነ ግን ፅቡቕነት ናተይሲ ፅባቐ ናይ ፀወታ ስለ ዝሕሉ እየ። ኩሉ ግዜ ንደገፍቱ ኣብ ግምት ኣእትየ። ከም ኣብነት ኣብ ሓደ ኣጋጣሚ ይብል ንሱ፣ ብራዚላዊ ሮናልዶ ካብ ባርሴሎና ናብ ኢንተር ሚላን ምስ መፀ ብሉፅ ናይ ዓለም ኣጥቃዓይ እዩ ነይሩ። ብኣንፃሩ ከዓ ላሲዮ ከዓ ትበሃል ሽዑ ምስኣ ትጋጠም ዝነበረት ከዓ ኔስታ ዝበሃል ብፅባቐ ናይ መልክዑ ዝፍለጥ ብመንፈዓቱ ዝልለ ብሉፅ ኢጣልያዊ ተኸላኻላይ ነይሩ። ሕጂ ኣብ ሜዳ ናይ ጥልያን እዩ ነይሩ ማለት እዩ። ኣብ ናይ ኢንተር ሜዳ ማለት እዩ። ኣብኡ ሕጂ 80,000 ህዝቢ ዝኣክል ኣብ ሜዳ ተረኺቡሉ ኣብ ዘሎ ህዝቢ ንመን ክርኢ መፅእ ኣሎ ኢሉ ሮናልዶ ክጥቃዕ ኔስታ ክከላኸል ማለት እዩ። ኣጋጣሚ ኔስታ ኣብ ሓምሻይ ደቂቕ ብቀይሕ ካርድ ዘውህቦ ሓደ ጌጋ ፈፂሙ። ኣብ ሓምሻይ ደቂቕ 85 ደቂቕ ተሪፍዎ ኣሎ ኢሉ ብሕጊ ከተግብሮ ክእል ነይረ ኢሉ። ደሓር ግን ቀልጢፉ ዝመፀ ፅባቐ ከበላሽዎ ኢለ ኢሉ። ተፃዋታይ ከም ደይተሃርመ ኖርማል ማህረምቱ ኣይተጎደን ብዙሕ። ቀይሕ የውፅኦ እዩ ግን ካብ ንሮናልዶ ካብ ፀወታ ደውፅእ ኣይነበረን እዩ። ቅፅሉ ኣለዎም ክልቲኦም። ነዚ ሓሲቡ ሽዑ ነታ ፀወታ ነታ ፋውል ከም ዘይርእኽዎ ሓሊፈ ኢሉ። ንሽዑ እቶም ደገፍቲ ሆ ኢሎም። ደሓር ግን ፀወታ ብፅቡቕ ተወዲኡ በዚ ከዓ ናእዳ ረኺበ። ስለዚ ብሉፅ ክኸውን ዝገበረኒ ይብል ንሱ። ሕጊ ናይ ፀወታ ስለ ዘኽብር ዘይነበርኩ ዘይኮነሲ ፅባቐ ናይ ፀወታ ይሕሉ ስለ ዝነበርኩ እዩ። ሕጂ እዞም እንግሊዛውያን ኣሰልጠንቲ እንታይ እዮም? ኣብዚ ነይሩ እቲ ዝዓበየ ፀገም ማለት እዩ። ንኣብነት፣ እታ ቀይሕ ነፀወታ ክሳብ ኣብ መበል 58 ደቂቕ ናይ ኣርሰናል ተፃዋታይ ጋብሪኤል ማለት እዩ። ኩሉ ግዜ ገርመኪ እዚኦም ብራዚላውያን ቅድሚ ሕጂ ቸልሲ ኣርሰናል ኣብ ዝነበረ ወሳኒ ፀወታ ከምኡ ጋብሪኤል ዝበሃል ናይ ኣርሰናል ተፃዋታይ ፋውል ሰሪሑ ብቀይሕ ወፂኡ ነቲ ፀወታ ኣባላሽዎ። ትማሊ ከዓ ከምኡ ጋብሪኤል ዝበሃል ከዓ ከምኡ ማለት እዩ። ከምኡ ፋውል ኣብ መበል 58 ሕሰብ እዩ። ንዝተረፈ ደቃይቕ እዮም 10 ሰብ ኮይኖም ክሳብ 92 ኣርሰናል ተኸላኺሎም። ተሓይሎም እውን ደሪኤካ ዋላ ብፀወታ ከይተገልፁ ማለት እዩ። ሕጂ እቲ ዳኛ ኣብ ማእኸል እያ ደላ እታ ፋውል። ብስኢሉ ክሓልፋ ይኽእል ነይሩ ክገርመክ። ብኮመን ሰንስ ብሕጊ ትወሃብ እያ። ብኮመን ሰንስ፣ ኮመን ሰንስ ስለ ዘይገበረ ግን ኣብ ሙሉእ ዓለም ተፀሪፉ ማለት እዩ። ንኣብነት ኣብቲ ናይ እንድሕር ርኢናዮ ኣብቲ ምሸት ዝነበረ ትንተናታት ብሙሉእ እንታይ ኮይኑ ኣብ ክንዲ ብዛዕባ ፅባቐ ፀወታ ብዛዕባ ፀወታ ዝዛረቡ እቶም ኮመንታተርስ ወይ ከዓ እቶም ኣናሊስስ ብሙሉኦም ብዛዕባ እቲ ጌጋ ጥራሕ ሙሉእ ግዜ ነቲ ገብረካ ነቲ ጌጋ ክዛረቡ ምፅኡ ማለት እዩ። ኣብ ልዕሊ እቲ ኦዲጋርድ ከምሰ ገይሩ ሕጂ ኩሉ ግዜ ጌጋ ካብ ንፅቡቕ ነገር ቀልጢፉ እዩ ዝዕብልሎ። ኩሉ ግዜ ከም ባህሪ ወዲ ሰብ ከምኡ እዩ። ንኣብነት ኣብ ሓደ ዓቢ መኣዲ ርኢናስ ሓደ ንእሽተይ ድድዕ ወይ ድማ ንእሽተይ ሃመማ እንድሕር ወዲቑስ ንምንታይ ኢኻ ነታ መኣዲ ተፍስሳ? ንእሽተይ ቦታ እኮ እዩ ትሕዝ። ፀወታ ኩዕሶ እግሪ ከዓ ኣዝዩ ስምዒታዊ። ኣዝዩ ስምዒታዊ ስለ ዝኾነ ንእሽተይ ጌጋ ነቲ ፀወታ ሙሉእ ሙሉእ የባላሽዎ ማለት እዩ። ሕጂ ኣብዚ ናይ ትማሊ እቲ ዝዓበየ ጌጋ ዝተገብረ ቀይሕ ምስ ኣውፅኣሉ እንታይ ኮይኑ መስለካ? ኣብኡ ከሎ ተባላሽዎ። ቅድሚኡ ሕሰብ እዮ ሮድሪጎ ዝበሃል ኣብ ተኸላኸላይ ናይ ሲቲ ረኣዮ ከቢድ ፋውል ሰሪሑ ከሎ ኣመጣጥኡ ሕጂ ከምዚ ደወይ ደፋል ኮሚቴ ድብለሉ ኣመጣጥኣ ናይቲ ጌጋ ዝበሃል ኣሎ። ኣብኡ ወይ ብጫ ወይ ቀይሕ ክቦ እንዳተጎቦ ንዑ ከይሃቦ። ኣብቲ ኣብ ኖርማል ሓደጋ ዘይብሉ ቦታ መወዳእታ ሰብ ኣይነበረን እቲ ፋውል ዝሰርሕ ዘሎ። መወዳእታ ሰብ ትኾይኑስ እቲ ኣንተ ይብሎ ነበረ ናቲ ተመክሮ ዘይምላው እቶም ናይ ኣርሰናል ዝኣትዉ ኣብቲ ማእከል እዩ። ማእከል እዚ ክትረክቦ ትኽእል ኢኻ። ሕጂ ኩሉ እቲ ጌጋታት ናይ ኣርሰናል ዝገብሮ ተመክሮ ዘይምላው ኣብቲ ኣንፕሮፌሽናል ወይ ድማ ናን ፕሮፌሽናል ፋውል ንብሎ ማለት እዩ። ነዚኣ ብኮመን ሰንስ ክሓልፋ እንዳኸኣለ ከሎ ነዚኣ ቀይሕ ኣውፂኡላ ማለት እዩ። ፅባቐ ናይ ፀወታ ሙሉእ ብሙሉእ ኣበላሽዎ ማለት እዩ። ዳርጋ ዝተረፈ ፀወታ ኣርሰናል ናብ ምክልኻል፣ ማንቸስተር ሲቲ ከዓ ናብ ምጥቃዕ ብሙሉእ ደጋፊ ዘይተቐበሎ፣ ኣብ ሙሉእ ዓለም ከዓ ማለት እዩ ነቲ ዳኛ ተቃውሞ ድመፅ። እንታይ ውሳነ ኣብዚ ኣብቲ ክንፈልጦ ዘለና እንታይ ውሳነ ወሲዶም ንዝብል ኩሉ ግዜ ኣብ ኩሉ ዓለም ማለት እዩ፣ ብፍላይ ድማ ብእንግሊዝ ኣብ ልዕሊ ደያኑ ዝውሰድ ንህዝቢ ንደገፍቲ ኣይግለፅን እዩ። እዚኣ ሰብ ክፈልጥ ኣለዎ ኩሉ ግዜ። ወላ ብዙሕ ግዜ ኣብ ዛባና እውን ነገር ኣይተነገርን እዩ፣ ኣናውንስ ኣይግበርን እዩ። ባዕሎም ብዙሕ ፀወታታት ድዮም ክቆፅዕዎ ባዕሊ ኣይነግሩኻን እዮም። ምክንያቱ ነቲ ዳንነት ምእንቲ ክሳይ ክሕልውሉ፣ ምስጢራውነቱ ክሕልውሉ ኢሎም እምበር፣ እዚ ርኡይ ነገር ስለ ዝኾነ ገለ ስጉምቲ ክወስድሉ ምዃኖም ይረኣየካ እዩ ማለት እዩ። ኣብቲ ናይ ሰንበት እውን እንተርኢና ካብኡ ዝገደደ መፅዩ። ኣብ ቀዳማይ ደቂቕ ማለት እዩ፣ ኣብ መንጎ ባርሴሎናን ኣብ መንጎ ቸልሲን ሊቨርፑልን፣ ይቕሬታ፣ እተን ሳልሰይትን ራብዐይትን ተብላ ማለት እዩ፣ ክንኣትዎ ኢና። ኣብኡ እውን ፋውል ከም ተሰሪሑ፣ ከምኡ ፋውል ሰሪሕና። ሕጂ ኣብቲ ፋውል እቲ ዝገርመኪ ብኸምዚ እንዳሃረሞ ከሎ ይረኣዮ። እንዳሃረሞ ከሎ ሃሪሞ እዩ። ርእይታ ቀይሓ። ቀይሓ ከውፅኣሉ እናተገበኦ ከሎ ማለት እዩ። ኣብ ልዕሊ ኣስፕሊኬታ ማለት እዩ። ነዚ እውን ወላ ሓደ ብብጫ ሓሊፍዎ። ወይ ከይረኣዮ ስቕ ክብል ነይርዎ፣ ወይ ድማ ቀይሓ ርእይቲ እያ እዛ ኩዕሶ፣ ምክንያቱ ከምዚ ኢዱ ይውፅእ ኣሎ፣ ከምዚ ኢዱ ሃርሞ ዘሎ ሰብ እዩ። ሕጂ ኩሉ እቲ ዝህብዎ ክሳይ ኣካታዒ እዩ ክሳይ ዝወስድዎ ማለት እዩ። ኣብታ ፀወታ ከይረሳዕና ከለና፣ እታ ፀወታ ናይ ቸልሲን ናይ ሳልሰይቲ ዝደላ ሊቨርፑልን ራብዐይቲ ደላ ቸልሲ ዝነበረ ፀወታ፣ እሱ እውን ኣዝዩ ፅቡቕ ፀወታ እዩ ነይሩ። ኣብኦም እንታይ ይመስለካ እርሱ ኣብቲ ዓንተበይ ዝበልናዮ ክልቲኦም ናይ ኣርሰናል ናይ ሲቲን ኣሰልጠንቲ እንታይ ኢልናዮም? ስፓኛውያን ኢልናዮም። ስፓኛውያን ከዓ ኣብ ፅባቐ ዝኣምኑ እዮም። ሕጂ ኩሉ ግዜ ኣብ ፀወታ ኩዕሶ እግሪ እቲ ፍልስፍና ዘምፅእዎ ገለ ገለ ሃገራት ኣለዉ። ንኣብነት ሆላንዳውያን ኣብ ሓደ እዋን በዓል ያን ክሩፍ ዝነበርዎ ፅባቐ ፀወታ ኣብ ኩዕሶ እግሪ ዝዓበየ ተራ ዝተፃወቱ እዮም። ስፓኛውያን ከምኡ ነይሮም። ሕጂ ከዓ ጀርመናውያን ኣሰልጠንቲ ካብ ዓለም ከዓ ብሉፃት ኮይኖም ይረኣዩ ኣለዉ። ናይ ማንቸስተር ኣሰልጣኒ ጀርመናዊ፣ ናይ ቸልሲ ኣሰልጣኒ ከምኡ፣ ናይ ሊቨርፑል ከምኡ፣ ናይ ባየር ሙኒክ ኩሎም ተርእዮም ብሉፃት ኣሰልጠንቲ እዮም። ኣብቲ ናይ ክልቲኦም ፀወታ ኣዝዩ ሰሓቢ ነይሩ ፀወታ፣ ናይ ክልቲኦም ፍልስፍና ዝተረኣየሉ ፀወታ ማለት እዩ። ኣብ ቀዳማይ እብረ ሊቨርፑል ክልተ ጎል እትዮም ማለት እዩ። ክሳይ ማለት እቲኦም እውን ኣይፀንሑን ከምኡ ማለት እዩ። ክልተ እትዮም እቲ ፀወታ 2-2 ተወዲኡ ማለት እዩ። እዚ ንመን ኣርቢሕዋ እንተኢልና ኣብቲ ናይ ፀወታ ማለት እዩ፣ ንመን ኣርቢሑ እቲ ፀወታ ብሓፈሻ ንመን ዘርብሐ ፀወታ እዩ ነይሩ እንተኢልና ንማንቸስተር ሲቲ እዩ ማለት እዩ። ኣብ ናይ ትማሊ ማንቸስተር ዩናይትድ ተሳዒራ ኣላ። እተን ንዓ ዝወዳደራ ዘለዋ እዚ ኩለን እንታይ እንዳኾና ከዳ ኣለዋ ማለት እዩ። ማንቸስተር ሲቲ ትፍልልይ ብሕሰብ 53 ነጥቢ እያ ኣትያ ዘላ። እቲ ፍልልይ ነታ ካልኣይቲ ዘላ ከማን እዚ ሓንቲ ፀወታ ዋላ ኣይትረፈን እምበር ከባቢ ናይ 9 ናይ 10 በፂሑ ኣሎ ማለት እንዳገፍሐ ይኸይድ ኣሎ። ብሓፈሻ እቲ ፀወታ ግን እንታይ ነይሩ ማለት እዩ? ፅባቐ ዝነበሮ ፀወታ እዩ። ቁሩብ እንታይ ዝረኣየካ ሕጂ እቲ ንሲቲ ዝያዳ ዕድል ድባ ሕጂ እንታይ እዩ? እቶም ወሰንቲ ናይ ሊቨርፑል ተፃወትቲ ማነን ሳላሕን እዮም። ማነን ሳላሕን ድሕሪ ከይዶም እዚኦም እዮም እቶም እምነ ኩርናዕ ናይ ሊቨርፑል ማለት። እዚኦም ክልቲኦም ተኸይዶም እቲ ናይ መጥቃዕ ቦታኦም ኣዝዩ ኣዝዩ ክሳብ ክንደይ ክህሰ ምዃኑ እዩ ዘርእየካ ማለት እዩ። ብኣንፃሩ ከዓ ብዘይካ ማሕረዝ፣ ማሕረዝ ከዓ ብዙሕ ተራ የብሉን ኣብ ማንቸስተር ሲቲ ማለት እዩ። ኣብ ካልእ ግዜ ናይ ኣሰልጠንቲ ፍልስፍና ዝብል ኣረኣእይኦም ኣብ ልዕሊ ኣፍሪቃውያን ተፃወትቲ ዝብል ጋርዲዮላ እንታይ ኣረኣእያ ኣለዎ ካልእ ግዜ ክንሪኦ ኢና። ብሓፈሻ ግን እቲ ናይ ሰንበት ፀወታ ወሳኒ ነይሩ ማለት እዩ። ኩለን ነጥቢ ስለ ዘምፅኣ ንማንቸስተር ሲቲ መሪሕነታ ክትቅፅል፣ እተን ካልኦት ግን ሊቨርፑል በቲ ዘላቶ ካልኣይ፣ ቸልሲ በቲ ዘላቶ ሳልሳይ፣ ኣርሰናል በቲ ዘላቶ ራብዓይ። ማንቸስተር ዩናይትድ ብድሕሪ ስለ ዝተሰዓረት ዋላ ነቲ ናይ ራብዓይ ቦታ እውን እንዳሰኣነቶ ትኸይድ ኣላ። ኩሉ ግዜ እንታይ ኣርሱ በዚ ኣጋጣሚ ንሰለስተ ነገራት እየን ዝወዳደራ ኩሉ ግዜ እተን ኣብ ኩለን ኣብ ሊጋ ዘለዋ ጋንታታት። ንምንታይ? እተን ቀዳሞት ዋንጫ ንምዕታር፣ እተን ካልኦት ኣብ ቻምፒየንስ ሊግ ንምስታፍ፣ እተን ኣርባዕተ፣ እተን ዝተረፋ ናብ ዋንጫ ኣፍሪቃ፣ ናብ ዋንጫ ማሕበር ኣውሮፓ ንብሎ ማለት እዩ፣ ናይ የዌፋ ካፕ ንምስታፍ ማለት እዩ፣ ክሳብ 10ይቲ ዘለዋ። ስለዚ ኣብዚ ሰለስተ ውድድር ተርእና እቲ ዋንጫ ዳርጋ ማንቸስተር ሲቲ እንታይ ትኸይድ ኣላ? እንዳገፍሐ እንዳገፍሐ እቲ ዕድላት ከዓ ንዓ እንዳግፍሓላ ይኸይድ ኣሎ። እዚ ጥሪ ካብ ምምፅኡ ከዓ ምስ ዓቕሚ ናይ ገንዘብ ምህላዎም ከዓ ንዖም ዝያዳ የርብሖም። ብሓፈሻ ግን እቲ ፀወታ ከምዚ ዝገለፅናዮ ለውጢ ናይ ደረጃ ኣየምፅእን ማለት እዩ። ከምቲ ዘለዎ ይቕፅለሉ፣ ብዝያዳ ግን ንማንቸስተር ሲቲ ዘርብሕ ነይሩ። እቲ ናይ ዳንነት ዝበልናዮ ከዓ ከምዚ ዓይነት ፀገማት ኣብ ኩሉ ፀገማት ነይሩ፣ ተራእዩ። ብከምዚ ይግምገም ማለት እዩ። ፅቡቕ መግለፂ ኢኻ ክትበና ፀኒሕካ መራ። ናብታ ትቕፅል ሕቶ ምስ ንሰግር፣ ኣብ ሕግታት ፀወታ ኩዕሶ እግሪ ብጠቕላላ ክንደይ እዮም? ከምኡውን እቶም ተመሓይሾም ወይ ተወሲኾም ዝበሃሉ ዘለዉ ሕግታት ከ እንታይ እንታይ እዮም? ኣብ ዝኾነ ነገር ሕጊ እንተዘየለት ክትፃወት ኣይትኽእልን ኢኻ። ሕጊ እንተዘየለዎ ዝኾነ ነገር ኩሉ ይክእልን እዩ። ሕጂ እቲ ሎው ኦፍ ዘ ጌም ዝበሃል ከዓ ብሓፈሻ 17 ሕግታት እዩ ዘለዎ። ሕጂ እንታይ እያ መሰለኪ፣ ኩሉ ግዜ ኣብቲ ፀወታ ኩዕሶ እግሪ እንታይ ኢና ከምዚ ፌር ፕሌይ ፋውል ፕሌይ ዝበሃል ኣሎ ምሽ? ሕጂ ፌር ፕለይ ንብሎ እንታይ፣ እቲ ፍትሓዊ ፀወታ፣ ፋውል ፕለይ ከዓ እቲ ዘይፍትሓዊ ፀወታ ማለት እዩ። እቲ ዓመፅ ኣብ ውሽጢ ሜዳ ዝግበር ማለት እዩ። ብሓፈሻ እቲ ኮመን ሰንስ ሕጂ ኣብዚ ይምርኮስ ማለት እዩ። እታ ኮመን ሰንስ ንመን እያ ትህቦ ማለት እያ? እታ ዓንተይ ንብሎ ነበርና ብዙሕ ግዜ ነቲ ፅባቐ እውን ንምሕላው ትገብር እሳ እያ። ብሓፈሻ ግን እተን ሕግታት 17 ሕግታት እየን ዘለዋ። ዝመሓየሽ ሕግታት ኣሎ። ንኣብነት ኣብዚ ቀረባ ዓመታት ተመሓየሸት እንታይ ትብል? ንፅባቐ ፀወታ ኩዕሶ እግሪ ዘመቀረት ሓንቲ ሕጊ እንታይ ነይራ ትመስለኪ? ዌይት ኤንድ ሲ ትብል ሕጊ። ዌይት ኤንድ ሲ እንታይ ማለት እዩ? ሓደ ተፃዋታይ በይኑ ኦፍሳይድ ወፅእ ምሽ ድሕሪ እታ ኩዕሶ ኸይድ፣ ነታ ኩዕሶ ክሳብ ዘይተንከፋ እቲ ዳኛ ከፋፅያ የብሉን። ምክንያቱ ካልእ ተፃዋታይ ክመፅእ ስለ ዝኽእል ብድሕሪት። ሕጂ እንታይ እታ ዌይት ኤንድ ሲ ማለት እንታይ ማለት? ተፀቢኻ ርአ ማለት እዩ። እሱ ከይተንከፋ ፈሊጡ ሰብ ጥራሕ ድሕሪያ ይኸይድ። ክሳብ ዘይተንከፋ እቲ መስመር ዳኛ ኢዱ ኣየልዕልን እዩ፣ ወይ ድማ ተሓጋጋዚ ዳኛ፣ እቲ ዳኛ እውን ፊስካ ኣይነፍሕን እዩ ማለት እዩ። ብድሕሪት መፂኡ ሓደ ካልእ ተፃዋታይ ክወስዳ ይኽእል እዩ። እዚኣ ሕጂ እታ ዌይት ኤንድ ሲ ንፅባቐ ፀወታ ካብ ዘመቀሩ ሓንቲ ነገር ነይራ ማለት እዩ። ካልእ ኣብዚ ሕጂ ዘተኣታተውዎ ኩሉ ግዜ ኣብ ፀወታ ኣብቲ ሕጊ ናይ ኩዕሶ እግሪ ከምዚ ኣመንድመንት ኦፍ ዘ ሎው ዝበሃል ኣሎ፣ ወይ ከዓ ምምሕያሽ ዝበሃል፣ ወይ ከዓ ለውጢ ዝበሃል ኣሎ። ሕጂ እንታይ ኣተኣታትዮም ኣለዉ ኣብዚ ቀረባ ግዜ፣ ኣብቲ ዋንጫ ኣፍሪቃ እውን ንኣቱ ስለ ዘለና ኣብቲ ቶርናመንት ምእንቲ ክጥዕሞ ህዝብና ብኣፍልጦ ክከታተሎ። እዚኣ ሕጂ እንታይ ገይሮም ኣለዉ? ኩሉ ቀደም ካብዚኣ እንታይ ተተንኪፋ እዚኣ ሃንድቦል ንብላ፣ ማኖ ንብላ ነርና። ሕጂ ግን እዚ ካብዚ ክሳብ ኣብዚ ዘሎ ኣርምፒት ኢሎም ኣለዉ። እዚ ትሽሽ ተባሂሉ ኣሎ። ኣብዚኣ ጥራሕ ደይኮነ ካብዚኣ ክሳብ ኣብዚኣ ደላ ማለት እያ። ክሳብ ኣብዚኣ ደላ ልዕሊ እዛ መፈላለይ ደላ እዚኣ ክሳብ ኣብዚ ደሎ እንድሕር ኮይና እዚ ምስ ትሽሽ ተሓሲቡ ማኖ ኣይኮነን ተባሂሉ ተገዲፉ ኣሎ ማለት እዩ። ካብዚ ህዝብና እውን በዚ ኣፍልጦ ሃልይዎ ክከታተሎ። ካልእ ተመሓሻ ዘላ ዝቐረባ ግዜ እንታይ ሕጊ ተመሓሻ ኣላ? ቀደም እንታይ ኣሎ ነይሩ መስለኪ? ሓደ ተፃዋታይ መወዳእታ እንድሕር ኮይኑ፣ መወዳእታ ሰብ ወይ ከዓ ላስት ማን ኮይኑ እንድሕር ዳ ፋውል ሰሪሑ ብቐይሕ ይወፁ ነይሩ። ሕጂ ግን እንታይ ገይሮም ኣለዉ? ኣብቲ ቦክስ ከይኣተዉ ከሎ ነቲ የጥቅዕ ዘሎ ተፃዋታይ እንድሕር ሃሪምዎ ቀይሕ ወፅእ ማለት እዩ። ነቲ እንኳ ፋውል ትወሃብ ማለት እዩ። እንድሕር ኣብቲ ቦክስ ኣትዩ ግን ነቲ ፋውል ዝሰርሐ ኣብ ክንዲ ቀይሕ ብጫ ትቦ፣ ነቲ ኸዓ ሪጎለ ትቦ ማለት እዩ። እታ ፋውል ትሰርሕ ዘላ ጋንታ ኣብ ክንዲ ክልተ ወፅዓ እንታይ ትኾን ኣላ? ሓደ ወፅዓ ትውፅእ ኣላ። ሕጂ እንታይ መፂኡ ኣሎ ማለት እዩ? ኣብ ቦክስ ከይኣተዉ ከሎ እንድሕር ኮይኑ ቀይሕ ሂብካ ተውፅኦ ማለት እዩ። ነቲኦም ከዓ ትቦም ክሳይ ማለት እዩ። ቀላዕ መቕፃዕቲ። እንድሕር ኣብቲ ውሽጢ ቦክስ ኣብቲ ሳፁን ኣትዩ ግን፣ ኣብቲ ክልል ኣትዩ ግን እንታይ ትገብሮ ማለት ኢኻ? ቀይሕ ነቲኦም ክሳይ ጌርካ ሪጎለ ሂብካ ወይ ከዓ ፍፁም ቅላዕ ሂብካ ነቲኣ ከዓ ብጫ ጥራሕ ሂብካ ተቐፅሎ ማለት እዩ። እዚኦም እዮም ክሳብ ሕጂ ተመሓይሾም ዘለዉ እምበር ካልእ ምምሕያሻት የለን። ኣብዚ ሕግታት ዘመሓይሽዎ ዘለዉ እዚአን እየን ኣብዚ ቀረባ ግዜ ተመሓይሻ ማለት እዩ። እንታይ ሕግታት ክመፅእ ኢኻ ምስ ግዜ ስለ ንሪኦ ማለት እዩ። ሕራይ መራ፣ ሓደ ሓላው ልዳት ካብ ቦትኡ ወፂኡ ካልእ ተፃዋታይ ነታ ቦትኡ ተኪእዎ ከሎ ብኸመይ እያ እታ ፀወታ ኦፍሳይድ ትበሃል? እወ ይበሃል እዩ። እንታይ ሳብ ኣካል ናይቲ ሕጊ እንድያ ይቕሬታ። ሕጂ እንታይ መስለኪ ብዙሕ ግዜ እታ ምድንጋር ትፈጥር። ኩሉ ግዜ ጎል ኪፐር እንተ ኢልና ሲ እንታይ ኢና ንብል ማለት እዩ? ኣብ ውሽጢ ጎል ኪፒን ንብሎ ማለት እዩ። ጎል ኪፒን ማለት ሲ ኣብ ሓደ ውሱን ቦታ ኮይኑ ኩዕሶ ዝከላኸል ማለት እዩ። ሕጂ ከምዚ ኣብ ክልተ ኢና ንመቕሎም። ጎል ኪፒን ወይ ድማ ጎል ኪፐር፣ እቶም ሓደ ከዓ ኣውትፊልድ ፕሌየርስ ዝበሃሉ፣ እቶም 10 ካልኦት። እዚ ሕጂ ጎል ኪፐር ንብሎ ኣብቲ ናይ ቀደም እንታይ እዩ? ኣብ ውሽጢ እቲ ቆፅሪ ኮይኑ ጥራሕ እዩ ዝከላኸል ነይሩ። ብዙሕ ግዜ ኣይወፅን እዩ ነይሩ። ሕጂ ግን እቲ ምዕባል ኩዕሶ እግሪ፣ ኩዕሶ ተፃዋታይ እዩ፣ ናይ መወዳእታ ሰብ ተፃዋታይ እንዳኾነ ከይድ ኣሎ እቲ ሓላዊ ማዕፆ። ስለዚ እቲ ሓላዊ ማዕፆ ካብቲ ናቱ፣ ካብቲ ቀፅሪ ናይ ፍፁም ቅላዕ ወፂኡ እንድሕር ወፂኡ፣ ካልእ ተፃዋታይ እንድሕር ናብ ውሽጢ ኣትዩ፣ ከም እንታይ ይሕሰብ ማለት እዩ? እቲ ኣትዩ፣ እቲ ከም ተፃዋታይ ይሕሰብ። እዚ ከዓ ከም ፖርቲየለ። ስለዚ ናይ ካልእ ጋንታ ኣብዚ እንድሕር ተፃዋታይ መፂኡ፣ እታ ፀወታ እንታይ ትበሃል ማለት እያ? ከም ካብ ፀወታ ውፃእ ትኾን። ሕጂ ሰብ እንታይ ደይርድኦ? ተፃዋታይ እንድዩ ዝደሎ ብል። እቲ ፖርቲየለ ካብዚ፣ ነቲ ፖርቲየለ ከም ዘሎ ሓስቦ። እዚ ግን ኣብቲ ሕጊ ናይ ሕጂ ተመሓይሹ ዘሎ ቅድሚ ገለ ዓመታት እዩ ተመሓይሹ፣ ሕጂ ይኮነን ተመሓይሹ፣ ግን ኣብቲ ቅድሚ 3 4 ዓመታት ኣቢሉ፣ ቅድሚ 5 ዓመት ክኸውን እዩ ተመሓይሹ እዩ። ሕጂ እቲ ሕጊ እንታይ እዩ? እንድሕር እቲ ወፂኡ፣ ካብዚ እንድሕር ወፂኡ፣ እዚ ከም ተፃዋታይ ይሕሰብ፣ እዚ ከዓ ከም ፖርቲየለ። ስለዚ ናይ ካልእ ጋንታ እንድሕር ኣብዚ መፂኡ፣ እቲ ናይ ተመጋጠምትኻ ጋንታ ኣብዚ ኣሎ፣ ካብ ፀወታ ወፃኢ ይኸውን ማለት እዩ። መራ፣ ከምዚ ክትገልጾ ዝጸናሕካ ኣቐዲምካ፣ ማንቸስተር ሲቲ ብ53 ነጥቢ እያ ትመርሕ ዘላ። ብኣንጻሩ ከዓ እተን ካልኦት ጋንታታት ነጥቢ እናጉደላ እየን ዝመጻ ዘለዋ። ብሓፈሻ እዚ ብኸምዚ ክኸይድ እንተቐጺሉ እቲ ጸወታ ከመይ እዩ መቐረቱ ከጥፍእ ይኽእል ዶ? ኣስጋኢ ዶ ይኸውን? እዚ ዓባይ ስግኣት እያ። ምኽንያቱ እንታይ መስለካ፣ እቲ ኩሉ ግዜ ፕሪምየር ሊግ ስለምንታይ ንፈትዎ እንተኢልና ሲ፣ ኩሉ ግዜ ክሳብቲ ናይ መወዳእታ ክትግምቶ ኣይትኽእልን ኢኻ። ጸወታ ኩዕሶ እግሪ ካብቲ ካልእ ዝፈልዮ እንታይ እዩ፣ እንታይ እዩ ይብልዎ ምሽ? ኩሉ ግዜ እንታይ ፉትቦል ኢዝ ኦልዌይስ እንታይ ኣንፕሪዲክትብል ይብልዎ ነው። ዘይትንባሃዮ፣ ዘይትትንባሆ ወይ ድማ ክትትንብሆ ዘይትኽእል፣ ዘይትንበይ ወይ ከዓ ዘይግመት ነገር፣ ዘይምግማት ተቐራራቢ ስለ ዝኸውን እዩ። ሕጂ ግን ማንቸስተር ሲቲ ምስ ዘለዎም ዓቕሚ፣ ምስ ብቕዓት ናይ ሰልጣኒኦም፣ ምስቲ ናቶም ፋይናንሳዊ መሓውሮም ርኢና፣ ኩሉ ሙሉ ርኢና፣ እሞ ካ ጋርዲዮላ ሓንሳብ መሪሕነት ተተረኪቡ፣ ኣይጥፋእን እዩ። ኣብ ጽቡቕ ኩነታት ዘሎ። ስለዚ እዘን ጋንታታት ከምዚ ክንብሎ ዝጸናሕና ናይ እታ መወዳድርታ ሊቨርፑል ብሉጻት ተጻወትቲ ናብ ዋንጫ ኣፍሪቃ ምኻዶም፣ ብዚ ኩሉ ደም ኣሜሪካ፣ ቸልሲ እውን ከም ዝሪኦም ዘለና ናይ ሉካኩ ብዝሕ ዋጋ ደምጽዎ ብቕዓቱ ስለ ዝጎደለ ኣይስለፍን እዩ ዘሎ። ኩሉ ሙሉ ተሪእና ብማዕረ ይወፁ፣ ብዙሕ ግዜ ናይ ማዕረ የጥፍኡ ስለ ዘለዉ ማዕረ ካብቲ ዘመናዊ ኩዕሶ እግሪ ክልቴኻ ኢኻ ትሰዓር። ስለዚ ከምዚ ክትብል የፀናሓኪ እዚ ናይ ኩላትና ስጋኣት እዩ። እንድሕር ሕጂ ክልተ ሰለስተ ፀወታ ከምኡ መፂኡ ስዒሮም ሲ ዳርጋ ይፈላለዩ ኣለዎም። ኣብ ዓመት ካብ ሓደ ፀወታ ካብ ክልተ ፀወታ ንላዕሊ ኣይሰዓርን እያ ሲቲ። ካብ ኩሉ እየ ድብለካ ኣብ 38 ፀወታ። ሕጂ እንታይ ክኸውን እዩ ማለት እዩ? ፀወታ መቐረቱ እንዳጥፍአ ክኸይድ እዩ ማለት እዩ። እተን ካልኦት ጋንታታት ከምዚ ድብለክ ዘለኹ ምናልባት ሳይ ተደይ ኮይነን ካልእ ለውጢ እንተደይ የምፅእየን እዋ። ኣዝዩ ኣዝዩ እቲ እንታይ እንዳኾነ ከይድ እዩ ማለት ንማንቸስተር ሲቲ ዘርብሕ እንዳኾነ ክኸይድ እዩ ማለት እዩ። ምክንያቱ ንሓድሕደን ክራኸባ እየን። እዚ ፀወታ እንታይ ዘሎ ኣብ ቀራና መገዲ እዩ ዘሎ ማለት እዩ። እቲ ናይ ምብልሻው ተኽእልኡ ከማነ ይዓቢ ፀወታስ መቐረት እንዳጥፍአ ክኸይድ እዩ ማለት እዩ። ሕራይ መራ ፅቡቅ መግለፂ ኢኻ ትበና ዘለኻ። ከምቲ ኣብ ዝሓለፈ ኣርእስትና ንተዓዘብቲ ቃል ዝኣተናሎም ብዛዕባ ምስጋር ተፃወትቲ ዝትንትን መደብ ሒዝናልኩም ክንቀርብ ኢና ኢልና ነርና። ናብኣ ክንምለስ ኢና። ምስግጋር ተፃወትቲ ወይ ድማ መስርሕ ምስግጋር ተፃወትቲ ክንብል ከለና ከመይ ማለት እዩ? ምስግጋር ተፃወትቲ ማለት ኩሉ ግዜ ሓደ ተፃዋታይ ካብ ሓደ ክለብ ወይ ድማ ካብ ሓደ ጋንታ ናብ ካልእ ክለብ ወይ ናብ ካልእ ጋንታ ምስግጋር ክልተ ነገር እዩ። ከምዚ ትራንስፈር ኢን ትራንስፈር ኣውት ኢሎም ካይፅውዕዎ ማለት እዩ። ካብ ናብ ማለት ካብ ካልእ ጋንታ ናባኻ ክመፅእ ከሎ ማለት ኩሉ ግዜ ንዑ ኢኻ ትነት ናባኻ ተምፅኦ ኢኻ። ሽዑ ነቲ ዘይትደልዮ ተፃዋታይካ ናብ ሰዶ ማለት እዩ። ሕጂ ትራንስፈር ኢን ትብሎ ካብቲ ሓደ ክለብ ናባኻ ተምፅኦ ከሎ፣ ትራንስፈር ኣውት ትብሎ ካባኻ ናብ ካልእ ከተሰጋግሮ ከለኻ ማለት እዩ። ኩሉ ግዜ እቲ ኣገባብ ምስግጋሩ እንታይ ኣርስ መስረኪ ንብዙሓት ሰባት ደዳናግሮም እዚ ሓደ ሕጂ ኣብ ምስግጋር ተፃወቱ ዓብ ዜና እዩ ኣብ ዓለም ብፍላይ ካብ ኣውሮፓ ማለት እዩ። እንታይ ትዕብየቱ ማለት እዩ? እንታይ ዓብ ዝገብሮ ኩሉ ግዜ መስለኪ? ምክንያቱ ወሳኒ ኩሉ ግዜ ሓንቲ ጋንታ ክትዕወት ኮይና ይብሉ ክልተ ነገራት ዓባይ ክትኮን ኮይና ሓንቲ ክለብ ክልተ ነገር ከማልእ ኣለዎ ሓደ ሰልጣ። ሓደ እቲ ሰለክቲቪቲ ኦፍ ፕሌየርስ ንብሎ ኣመራርፃ ናይ ተፃዋቲ ነየናይ ተፃዋታይ ኣምፂኡ እዩ ነየናይ ተፃዋታይ ካብ ምስኡ ፀኒሐ ኸ ናብ ካልእ ጋንታ ከሰጋግሮ ወይ ክሸጦ ዘለዎ። እታ ካልአይቲ ኸ እቲ ትሪትመንት ኦፍ ፕሌየር ኣተሓሕዛ ናይ ተፃዋቲ ከዓ ትብል እዚአን እተን ክልተ ማለት እዩ። ስለዚ እታ ቀዳመይቲ ኣበይ ትውዳእ ማለት እዩ? ኣብዛ ሰለክቲቪቲ ኦፍ ፕሌየርስ ንብላ ወይ ከዓ ኣመራርፃ ናይ ተፃዋቲ ኣብ ምንታይ ትስረት ማለት እያ? ኣብዚኣ ትራንስፈር ኢን ክትገብር ከለኻ ማለት ድሓር ንመን ኢኻ ከደ የድልየካ ካብቲ ጋንታ ካብ ሳይ ፀገም ኣብ ክትኾን ከኻ ንመን ኢኻ ትራንስፈር ኣውት ኣዝዩ ወሳኒ ኣብ ዓወት ናይታ ክለብ ማለት እዩ። ብኸመይ እዩ ኸ እንተ ኢልና ኩሉ ግዜ ኣርታ ትረክብ ሕጂ ኩሉ ግዜ እንተሪእናዮ ዓብዪ ገንዘብ እዩ ዝወፅእ፣ ዓብዪ ዓብዪ ወፃኢታት እዩ ዝግበር። ሕጂ ብኸመይ ይኸ ዝግበር? ኣርባዕተ ኣገባባት ናይ ምስግጋር ኣለዉ። ኩሉ ግዜ በዚ ኣጋጣሚ ተኸታተልቲ ሲነማ ሰመረ ሓበሬታ ምእንቲ ክህልዎም ነዛ ነጥቢ እዚኣ ኣተኪሮም ክከታተልዋ። ኣርባዕተ ኣገባብ ናይ ምስግጋር ኣሎ። እቲ ሓደ ሎን ትራንስፈር ንብሎ፣ ሎን ትራንስፈር ወይ ናይ ለቓሕ ምስግጋር ንብሎ። ሓንቲ ክለብ ንሓደ ተፃዋታይ ገዚኣ ተምፅኦ እሞ እቲ ተፃዋታይ እንድሕሪ ቁሩብ ብቕዓቱ ጎዲሉ ካብ ኣብ ካልእ ጋንታ ንእስ ዝበለት ከይዱ ኣብ ክንዲ ተቐይሩ ከምዚ ኢንኣክቲቭ ዝኸውን ኣብ ካልእ ጋንታ ኣክቲቭ ኮይኑ ምእንቲ ብቕዓቱ ናብ ንቡር ክመልስ ናብ ካልእ ጋንታ ብለቓሕ ትሰዶ ማለት እዩ። ንዕቤት ናይ ንዕቤት ናይቲ ተፃዋታይ ሽዑ ብቕዓቱ ምስ ድሕሪ ብቕዓቱ ናብ ንቡር ተመሊሱ እታ ዓባይ ጋንታ መሊሳ ትወስዶ ማለት እዩ። እንተዘይኮይና ካብ ትሑት ዋጋ ክትሸጦ ትኽእል እያ ማለት እዩ። ሕጂ ኩሉ ግዜ እዚ ሎን ትራንስፈር ተፃዋታይ እንታይ ኢሉ ኣብዚ ርካታዕ ተልማ ሓንሳብ ተረዳዲእለን ዘሎ ደሞዝ ተን ሰሙናዊ ደሞዝ ኣብዚ ሃለዉ ይሃሉ ከይፈተወት እያ 3 ዓመት ወይ ን2 ዓመት ተን ተፈሪማቶ ደላ ብሰሙን ኣብ ብቕዓት ሃለዉ ይሃሉ እሰን ከይፈተወት ክቱብ እያ። እታ ጋንታ ግን ናብ ድሌታ እሳ ይሓይሽ እዩ ብቕዓቱ ከርኢ እዩ ዝብሎ ካብ ንእስ ዝበለት ጋንታ ክስለፈሉ ዝኽእል ጋንታ ከዓ ተሰጋግሮ ማለት እዩ። እቲ ካልኣይ እዚ ሎን ትራንስፈር ወይ ከዓ ናይ ለቓሕ ምስግጋር ንብሎ። እቲ ካልኣይ ሰል ትራንስፈር ወይ ከዓ ናይ መሸጣ ምስግጋር ንብሎ። ናይ መሸጣ ምስግጋር ከዓ እንታይ እዩ? ሓደ ተፃዋታይ ሓንቲ ጋንታ ትገዝኦ እሞ ንኣብነት ብ30 ሚልዮን ትገዚኣቶ ንበል። ተፃዋታይ ብቕዓቱ ምስ ዓበየ ሕጂ ኩሉ ግዜ እንታይ ኣለዋ ክልተ ጋንታታት እየን ዘለዋ። እተን ሓደ ሸመትቲ ጋንታታት ንብለን ኣለዋ፣ ዓደግቲ፣ እተን ካልኦት ከዓ ሸየጥቲ ዝበሃል ኣለዋ። ሕጂ ንኣብነት ኣያክስ ዝበሃል ናይ ሆላንድ ጋንታ ኣላ። ተፃዋቲ ኣዕብያ ምሻጥ ጥራሕ እያ ማለት እዩ። ዓቕሚ ናይ ፋይናንስ ዘይብለን ብኸምኡ ዓብያ ማለት እዩ። እዘን ዓበይቲ ተሪእና ባርሴሎና ንበላ፣ ማድሪድ ንበላ፣ ማንቸስተር ዩናይትድ፣ ማንቸስተር ሲቲ ንበለን፣ ኤሲ ሚላን ግን ኣንፃሩ ዓበይቲ ጋንታ እየን። ስለዚ ከዓ ዓደግቲ እየን ማለት እዩ። ሕጂ ኣብዚ እታ ጋንታ እታ ንእስ ዝበለት ጋንታ ንበላ እቲ ተፃዋታይ እቲ ብ30 ሚልዮን ድዩ ብዝኾነ ዋጋ ደምፀቶ ብቕዓቱ ይዓቢ እሞ ካልእ ጋንታ ብኻብኡ ዝዓቢ ዋጋ ትደልዮ ማለት እዩ። እዚ ተፃዋታይ ሕጂ ብደስ ዝበላ እታ ጋንታ በቲ ንዓ ዘርብሓ ትሸጦ። ተፃዋታይ እንታይ ጥራሕ ዝካታዕ ኣብዚ እውን እታ መሃይኡ ጥራሕ ክካታዕ ዝኽእል። ኣብዚ ሕጂ ብዙሕ ግዜ ዘዳናግሮም ናብ መን እዩ ትኽፍል እቲ ናይ መሸጣ ዋጋ እቲ ገንዘብ ይብሉ ማለት እዩ። እቲ ትራንስፈር ፊ ንብሎ ማለት እዩ። እዚ ኣብቲ ንውሓት ናይቲ ኮንትራት እዩ ዝምርኮስ ማለት እዩ። እንድሕሪ ንኣብነት ን4 ዓመት ፈሪሙ ኣብ ቀዳማይ ዓመቱ እንድሕር ዳ ብቕዓቱ ኣርኢ ናብ ካልእ ክሸጦ ኮይና ሙሉእ ሙሉእ ናብታ ጋንታ እዩ ዝኣቱ። ኣብ 2 ዓመት ዓመት ተተሪፍዎ ከምኡ እንዳበለ ከምኡ እንዳበለ ዝኸይድ ክስተይ ኣለዎ ማለት እዩ። ኣብቲ ሳልሳይ እንድሕር መፂና ፍሪ ኤጀንት ትራንስፈር ብሎ። ፍሪ ኤጀንት ትራንስፈር እንታይ ማለት እዩ? ሓደ ተፃዋታይ ነፃ ምስግጋር ማለት እዩ። 6 ወርሒ ክተርፎ ከሎ ኮንትራት ክውዳእ ምዛ ዝደልያ ጋንታ ባዕሊ ብደይ ወኪል ናቱ ብደይ ናይታ ጋንታ ብደይ ናይ ጋንታ ፍቓድ ቅድሚኡ ብደይ ናይ ጋንታ ፍቓድ ነፃ ስለ ዝኾን 6 ወርሒ ክተርፎ ከሎ ነታ ተሪፋ ዘላ ግዜኡ ንኣብነት ኣብ ክረምቲ ዝውድእ ተኮይኑ ኣብ ጥሪ ምስ ደስ ዝበለቶ ጋንታ ባዕሉ ይዘራረብ ማለት እዩ። ክዘራረብ ጥራሕ እዩ ማለት እዩ። ኣብቲ ከምዚ ዲስከሽን ነግሼት ጥራሕ እዮም ዝገብሩ ማለት እዩ። ውዕል እዮም ዝገብሩ ማለት እዩ። እዚ ሕጂ ናብቲ ፍሪ ኤጀንት ሽዑ ኣብታ ምስ ተወደአታ ኮንትራቱ ፍሪ ኤጀንት ምስ ኮነ እታ ኮንትራቱ ኩላ ምስ ወደአት እዚ ነፃ ምስግጋር ንበሎ ናብ ደስ ዝበሎ ጋንታ ይኸይድ ማለት እዩ። ባዕሉ ምስታ ጋንታ ይረዳዳእ። ኩሉ እንታይ ማለት ኣብ ክንዲ መግዚኡ ኢኻ ኩሉ ገንዘብ ናብኡ ኣብ ክንዲ መግዚኡ ኢኻ ናበይ ይረብሕ ማለት እዩ። ኣብ ደመዙ እታ ጋንታ ኩሉ ኣበይ ተእትወሉ ማለት እዩ። ንኣብነት ባላክ ዓብዪ ወዲ 28 ዓመት ኮይኑ ካብ ባየር ሙኒክ ናብ ቸልሲ ክመፅእ ነፃ ትራንስፈር ስለ ዝኾነ ን4 ዓመት ኣብቲ ጋንታ ከም ዝፀንሕ ገይሮሞ። ደሞዙ ከዓ 135 ሚልዮን ሰሙን ገይሮ፣ 135 ሽሕ ሰሙን ገይሮምሉ። ስለዚ ተፃዋታይ እንታይ ዝረብሕ እንታይ ረብሓ ኣለዎ ማለት እዩ። ነፃ ኮይኑ ዝሰጋገር ስለ ዘሎ ዋላ ዓቢ ከሎ እቲ ኮንትራቱ የንውሕሉ፣ መሃይኡ ከዓ ይበዝሕ። እዚ ሕጂ ፍሪ ኤጀንት ትራንስፈር ንብሎ ናብ ደስ ዝበለቶ ዝሰጋገረሉ ተፃዋታይ እዩ። እቲ ራብዓይ ግን ኣንታቸብል ትራንስፈር ይበሃል። ሓደ ተፃዋታይ ኣብታ ሓንቲ ጋንታ ይውድእ እሞ ኮንትራቱ ኣጋጣሚ ፍሪ ኤጀንት ኮይኑ ከሎ እቲ ደልዮ ጋንታ ይስእን ብቕዓቱ ስለ ዝጎደለ። እዚ ተፃዋታይ እዚ ካብ ኩዕሶ እግሪ ተኣልዩ በይኑ ናቱ ልምምድ ክገብር ፀንሕ፣ በይኑ ወፂኡ ካብቲ ክሳይ ማለት እዩ። ብቕዓቱ መሊሱ ናብቲ ፀወታ ክምለስ ከሎ እዚ ኣንታቸብል ትራንስፈር ይብል። ኣብ ደስ ዝበሎ ሰዓት ዋላ ትራንስፈር ዊንዶው ንዑ ኣይዕፁ ኣይክፈት ማለት እዩ። ኣብ ደስ ዝበሎ ሰዓታት ይሰጋገር። ስለዚ በዚ ኣርባዕተ ምስግጋር እዚ ዝኸይድ ኣብቲ ድመፅእ ክሳይና ኣብቲ ምስ ዋንጫ ኣፍሪቃ ርኢና መነመን ናብ መን ተሰጋጊሮም ዝብል ስፍሕ ዝበለ ሕጂ ጅምር ስለ ዘሎ 3 መዓልቲ ክስቶ ከይዱ ክስቶ ከይዱ ብዙሕ ዜና የለን ማለት እዩ። ኣብ ክንዲ ዘይተረጋገፀ ሓበሬታ ሽዑ እንታይ እታ መብፅዓ ንኣትወሎ እቶም ዝኸዱ ተፃወት መን ናብ መን ይኸይድ ኣሎ ኢልና እቲ ውዱእ ነገራት ዝተሰጋገሩ ናብ ምስግጋር ዝቐረቡን ኢልና ከነምፅኦም ኢና። እቶም ኣገባባት ግን ኣርሱ ነዞም ሕጂ ክንገልፆም ዝፀናሕና ይመስሉ። ምስኣ ካብታ ኣርእስቲ ከይወፀና መራ ንምስግጋር ተፃወትቲ ዝምልከት ማለት እዩ ፊፋ ፋይናንሻል ፌር ፕሌይ ዝብል ሕጊ ኣሎ። ኣብዚ እንታይ እዩ ብኸመይ እዩ ተኣታትዩ እስካ ክትገልፀልና? ፀወታ ኩዕሶ እግሪ ብዙሕ ግዜ ከምዚ ኮማዊ ሰረት እዩ ነይርዎ። ኣብዘን ዝሓለፋ ካብ 2000 ድሕሪ 2000 ዓመተ ምህረት ዘሎ እንተሪእናዮ ግን እንታይ ናብ ምንታይ ናብ ኣብ ምሩይ ብሩይ ናብ ቢዝነስ ፀወታ ኩዕሶ እግሪ ናብ ምንታይ ኮይኑ ከምዚ ናብ ኮመርስ ቀይሩ ኮመርሻላይዝ ዝገብርዎ ደልዮ ጀሚሮም ናብ ንግዲ ቀይርዎ ጀሚሮም። ቸልሲ ምስ መፀት ሩስያዊ ኢብራሂሞቪች ምስ ሓዛ ሙሉእ ብሙሉእ እንታይ የምፅኡ ማለት እዩ። ብሓደ እዋን ከም በዓል ቸልሲ ከም በዓል ማድሪድ ከም በዓል ባርሴሎና ከም በዓል ማንቸስተር ክኸውን ክብል እንታይ የምፅኡ ማለት እዩ። ኣዝዩ በቃ ብፋይናንስ ዓብዪ ፋይናንስ ከውፅኡ ጀሚሮም ማለት እዩ። ሕጂ ነዚ ምስ ተዓዘቡ ድሕሪኡ ናይ ፒኤስጂ መፅኡ። ፒኤስጂ ካ ከምኡ ማለት እዚኦም ናይ ደቂ ናይ ቀጠር እያ ማለት እዩ፣ መወልቲ ማለት እዮም። ማንቸስተር ሲቲ ናይ ኢማራት ሃብታማት እዮም ማለት እዩ። ኣዝዮም ኣዝዮም ብዙሕ ገንዘብ ዘለዎ እዮም። ንኩዕሶ እግሪ ዝያዳ እቲ ኩዕሶ እግራዊ ስሕበቱ በቲ ንግዳዊ መልክዕ እዮም ዝርእይዎ። ነዚ ዝተዓዘበ ፊፋ እንታይ ዝብል ሕጊ ውፅኡ ማለት እዩ? ፊፋ ፋይናንሻል ፌር ፕሌይ ዝብል። እስኻ በቲ ናትካ ገንዘብ እቲ ሃብታም ከምቲ ዘለዎ ገንዘብ ዘይኮነ ክገዝእ ደሎ። ንኣብነት ኢብራሂሞቪች ክሳብ 15 ቢልዮን ዶላር ካፒታል ኣለዎ። እዚኦም ናይ ሼክ መንሱር ዝበሃሉ ናይ ወፍሪ ንግድን ናይ ኢማራት ሲቲ ዝምውልዋ ክሳብ 500 ቢልዮን ዶላር ርእሰ ማል ኣለዎም። እዚ ካልእ ናይ ንግዲ ገንዘቦም ኣብ ኩዕሶ እግሪ ኣብቲ ናይ ክለብ ኣይኣቱን እዩ። እታ ክለብ እንታይ እያ ትገብር? ፊፋ ፋይናንሻል ፌር ዝብል ተፈትሓዊ ምስግጋር ናይ ተፃወትቲ ዝብል እንታይ ማለት እዩ? ካብቶም ነቶም ትሰዶም ተፃወትቲ ነቶም ትሰዶም ተፃወትቲ ነቲ ሓደ ሰዲዳ ክንድተን ዘሰጋገረትን ቁሩብ ከዓ ወሲኻ ተወሰነ ገንዘብ ወሲኻ እያ ተፃዋቲ ተምፅእ ማለት እምበር ካብቲ ናታ ናይ ንግዲ የእትያ ተፃዋታይ ክትገዛእ ኣይትኽእልን እያ። ኣጋጢሙ ንቸልሲ እውን ከምኡ ኣጋጢምዎም ነይሩ። ንሲቲ ብሓደ እዋን ዝክሮ ኢና ቅድሚ ዓሚ ኣጋጢሙ ነይሩ። ስለዚ እንታይ ማለት እዩ? እዚ ሕጊ እዚ መተኣታተዊ እዩ። ስለምንታይ እዩ? ናብ ንግዲ ስለ ዝተቐየረ፣ ሕጂ ንግዲ ቅየር ስለ ዝጀመረ ኩዕሶ እቲ ሕግኻ እንታይ ይመስል ከዓ ነዚ ንብሎ ዘለና እዩ ማለት እዩ። ኩሉ ግዜ እታ ክለብ እንታይ እያ ማለት ነቶም ተፃወትቲ እቲ ፀብፃብ ትህብ እንታይ እያ? ክንድዚ ክንዲ ተፃወትቲ ሸይጥና ክንድዚ እቲና እዚአን ካብ ወሲኽና ተወሰነ ገደብ ናይ ገንዘብ ኣለዎ። በዚ ከዓ እቲ ፀወታ ናብ ምንታይ ኮይኑ ተቐይሩ ማለት እዩ? ኣብ ክንዲ ሙሉእ ብሙሉእ ናብ ክሳይ ዝቕየር ናብ ንግዲ ዝቕየር ከምቲ ዘሎ መቐረቱ ከይጥፍእ ከይድ ኣሎ። እንታይ ግን ብልጫ ኣለዎም እቶም ሃብታማት ሕጂ እውን እንታይ እዮም ዝገብሩ ዘለዉ ማለት እዩ? ኣብ ናይ ሜሲ ርኢናዮ ምሽ? ኣብ ምንታይ ጥራሕ ኢኻ ገደብ ትገብረሎም? ኣብቲ መሰጋገሪ ተፃዋቲ ጥራሕ ኣብቲ ገንዘብ ናይ እንድሕር ብፍሪ ኤጀንት ኮይኖም ተሰጋጊሮም ግን ንኣብነት ንሜሲ መፂኡስ 480 ገይሮምሉ ኣለዉ ማለት እዩ። ንድሌቶም ተፃዋታይ ከምፁ ኣብ ሓደ እዋን እውን ሮናልዶን ንሜስን ከነምፅኦም ኢና ይብሉ ነይሮም። ስለዚ እንታይ እዩ ሕጂ ማለት እዩ? ንምንታይ ገይሮ ማለት እዩ? ነቲ ፀወታ እተን ጋንታ ምዕሩይ ዓቕሚ ከም ዝህልወን ኣብ ምግባር ዓቢ ተራ ተፃዊቱ ማለት እዩ። ሕራይ መራ፣ ኣዝዩ ጽቡቕ መግለጺ ኢኻ ትበና ዘለኻ። ህዝቢ ክፈልጦ ዘለዎ ዓሚቕ ትሕዝቶ ኢኻ ክትገልጸልና ጸኒሕካ። ምስኣ ተኣሳሰር ኣብቲ ናይ ትራንስፈር ፔሪየድ እንብሎ ክንደይ እዋን ናይ ትራንስፈር ፐሪየድ እዩ ዘሎ? ክልተ እንዲ ከም ይመስለካ እሳ ሓንቲ ኣብ ሕጂ ብዙሕ ግዜ ምስግጋር ክንብል ከለና ነቲ ናይ በብ ውስጥ ኣህጉር ንብሎ እንታይ ኢና ከምዚ ብቐዳይ ንብሎ ነበርና። ናይ ኣፍሪቃ ካፍ ኣሎ፣ ናይ ዩኤፋ፣ ናይ ኣውሮፓ ምሽልና ብቐዳይ ዩኤፋ። ሕጂ እንታይ ኢና ንብል? ሕጂ ኩሉ ግዜ ትራንስፈር ዊንዶ ምስ ቁጠባዊ ሓይሎም ነተን ናይ ኣውሮፓ ዝበዝሕ ግዜ ድምልከት ማለት እዩ። ሕጂ እዚ መዓስ እዩ ዝዕጾ ማለት ኣብ ሃገሩ ነናቱ ኣሎ። ኣብ ዓለም ፍሉጥ ዝኾነ ግዜ ናይ ዩኤፋ ምስግጋር እዚ ኣብ ክልተ እዋን እዩ። ሕጂ ሓደ ኣብዚ ናይ ጃንዋሪ ትራንስፈር ንብሎ ወይ ከዓ ዊንተር ትራንስፈር ንብሎ፣ እዚ ካብ ፈለማ ወርሒ ጥሪ ክሳብ መወዳእታ ወርሒ ጥሪ ንሓደ ወርሒ ይጸንሕ። ኣብዚ ብዙሕ ግዜ ዝሑል እዩ እቲ ዕዳጋ። ነቶም ተጻወትቲ ክሳብ ካብ ሓደ ክረምቲ ናብ ሓደ ክረምቲ እዮም ዝሰጋገሩ። እቲ ካልእ ናይ ትራንስፈር እዋን ከዓ እቲ ናይ ሳመር ትራንስፈር ንብሎ ከዓ እዚ ከዓ ካብ ሰነ፣ ሓምለ፣ ነሓሰ ማለት እዩ፣ ክሳብ መወዳእታ ነሓሰ። ስለዚ ኣብ ክልተ እዋን እዩ ዝሰጋገር። ኣብዘን ክልተ እዋናት ኣብ እዚ ናይ ጥሪ ወይ ድማ ናይ ዊንተር ንሓደ ወርሒ ንወርሒ ጥሪ ሙሉእ ማለት እዩ። እቲ ናይ ሳመር ንብሎ ከዓ ወይ ከዓ እቲ ናይ ክረምቲ ምስግጋር ንብሎ ከዓ ንሰለስተ ወርሒ ሰነ፣ ሓምለ፣ ነሓሰ ይጸንሕ። ብድምር ኣርባዕተ ኣዋርሒ እቲ ናይ ምስግጋር እዋን ማለት እዩ። ሕራይ መራይ፣ ሕቶታትና ናብ ምውዳእና ኢና። መወዳእታ፣ ፍሉይ ፍጻመ፣ ቀንዲ ፍጻመታት ናይ ዝሓለፈ ሰሙን ክትበና፣ ከምኡውን ከምቲ ወትሩ እንገብሮ ኣብ ዝመጽእ ሰሙን ተዓዘብትና እንታይ ትሕዝቶ ኢና ሒዝናሎም ክንመጽእ? ፍሉይ ፍጻሜታት እንታይ እዩ ነይሩ? ኩሉ እቲ ናይ ዝሓለፈ እዋን እኮ እንታይ እዩ ናይ ዝሓለፈ ቀዳመ ሰንበት ፍጻሜታት? እቲ እዋናዊ ስፖርታዊ ሓበሬታ ንብሎ እንታይ እዩ? እወታን ኣሉታን ኢና ነቕርብ። ኣርሱ ኣጋጣሚ ከምዚ ዝበልናዮ እቲ ፍሉይነት እንታይ ነይሩ? ቫር ሙሉእ ብሙሉእ ሽግር ናይ ዳንነት ክፈትሕ ኢሎም ዝሓሰብዎ ሽግር ክፈትሕ ከም ዘይከኣለ። እቲ ካልኣይ ነጥቢ ከዓ እቶም ንነዊሕ እዋን ብጸገም ናይ ደያኑ ክሳቀዩ ዝጸንሑ እንግሊዛውያን ሕጂ እውን እቲ ናይ ደያኑ ጸገሞም ሕሰብ እዮም ክፈትሕዎ ከም ዘይከኣሉ። ጀመርቲ ኩዕሶ እግሪ ኮይኖም። እታ ቀዳመይቲ፣ ምለሳ ኢኻ። እዋ፣ እታ ቀዳመይቲ እቲ ኣሉታዊ ማለት። እታ ናይ ቫር ዝበልካያ። እቲ ቫር፣ እወ፣ እቲ ቫር ሽግር ክፈትሕ መጺኡ ምሽ? እወ። ምክንያቱ ከምቲ ቀዳማይ ዝዘከርናዮ ቫር ክመጽእ ክሳይ ዝገበረ እታ ቀንዲሲ ርትዓዊ ዝኾነ። ርትዓዊ፣ እወ፣ እቶም ተጻወትቲ ዋጋ ምኽፍል ኣብቲ ወሰንቲ ወሰንቲ ጌጋታት ናይ ውሳነ ከይመጽእ ተባሂሉ እዩ። ግን ሽግሮም ክፈትሓሎም ኣይከኣለን። ሕጂ እውን ኣብ ገሊኦም ሕጂ ንዓ ቫር ክርእዩ እንዳኸኣሉ እንዳጸውዕዎም ከለዉ ሸለል ናይ ምባል ይመጽእ። ኣብ ናይ ዝሓለፈ ዓመት እውን ከምኡ ብዙሕ ጸገማት ነይርዎ ማለት እዩ። እቲ ቫር ዝበሃል ሲ ጸገማት ኣለዎ ማለት እዩ። የጋገዩ እቲ ቫር ንባዕሉ ጌጋታት ዝሰርሕ እዩ ተሪእናዮ። ንኣብነት ቀልጢፍካ እንድሕር እቲ ኣካላት ተላጊቡ ቀልጢፉ እንታይ ኣለዎ ኣርሱ መስለክ እቲ ናይ ቫር ጸገም። ሓደ ተጻዋታይ እንድሕር ታይሚን ሓልዩሉ እንድሕር ከምዚ ኢሉ ቦዲ ኮንታክት ሃልዩ ዋላ ኖርማል ከሎ ኣብቲ ቫር ክወጽእ ከሎ ኣብቲ ካሜራ እቲ የዕብዮ ነዚስ ከምዚ ኣምፕሊፋይ ገይሩ የርእዮ። ብዙሕ ግዜ ማነ ሕጂ ብዙሕ ግዜ ፋውል ዝረክብ ኣብ ትብል ከብሎ ከሎ የርእዮ። እንድሕር እቲ ኣካላቱ ተናኺፉ እቲ ቫር ሕጂ ነቲ ማግኒፋይ ገይሩ የርእዮ ማለት እዩ። ንኩዕሶ እንተ ተናኺፎም ከምዚ ንብሎ እዩ። ግን ዋላ ከምኡ ይሃሉ እቲ ቫር ብዓብዩ ሙሉእ ሙሉእ ሽግር ናይ ኩዕሶ እግሪ መቐረት ኣብ ገለ እዋን ከምቲ ቀዳማይ መቐረት ኣጥፊኡ ከብቃ መቐረት ናይ ጸወታ ኣጥፊኡ ወይ ምክንያቱ በቲ ምስ ወፀ እቲ ዳኛ መሊሱ ክሳይ ይገብር። ጌጋ ንባዕሉ ሓደ መቐረት ነይርዎ እዩ ጸወታ ኩዕሶ እግሪ እዮም ዝብሉ። ነቲ ጸወታ ኣጥፊኡ ከብቅዕ ሕጂ ከዓ ገና ብፍላይ ኣብ እንግሊዛውያን ማለት እዩ። ቫር ከሎ እውን እቶም ደያኑ ግዳይ ናይ ነቐፌታን ከምኡ ድማ ጸወታ ናይ ምብልሻው ሕማቕ ውሳነ ክኾኑ ካብ ምዃን ክሳብ ሕጂ ዓዲ ይውዓሉ ማለት እዩ። እቲ ካልኣይ ከም ፍሉይ ፍጻመ ንወስዶ እንታይ ኣርሱ፣ ኩሉ ግዜ እንታይ እዩ እዚ ሕማም ኮሮና ሓደ ዓለም ለኻዊ ክሳይ ሽግር ኮይኑ ዘለዎ እቲ ኩሉ ግዜ ከም ትብሎ ነበርቲ ኮቪድ 19 ንብሎ ነበርና። ድሕሪኡ እዚ ደልታ ቫሪየንት ዝበሃል መፅኡ፣ ሕጂ ከዓ እዚ ኦሚክሮን ቫሪየንት ዝበሃል መፅኡ። እዚኦም ክልቲኦም ድሕሪ ሓቢሮም ሰብ እንታይ ክኸውን እዩ፣ ሓደ ናይ ሱናሚ ማዕበል ክረአ እዩ ይበሃለሉ ኣብ ዘሎ እዋን ነዚ ከዓ ቀዳማይ ሚኒስተር ቦሪስ ጆንሰን ናይ ሓድሽ ዓመት ህያብና ሲ ክታበት ክትገብሩ እዩ፣ እሱ እዩ ፃውዒትና፣ እሱ እዩ ህያብና ዝበሎ። ሕጂ ኣብ ኩዕሶ እግሪ እንተመፂና ከዓ እንታይ እዮም ንህዝቢ ዓለም ብሓፈሻ ብፍላይ ድማ ንኣርጀንቲናውያን ዘሻቐለ ሓደ ፍጻመ ነይሩ። ሊዮነል መሲ ግዳይ ኮይኑ ኣሎ ማለት እዩ ናይ ኮሮና ማለት እዩ። ምስ ሰለስተ ተፃወቲ ናይ PSG ልክዕ ናይ ሎሚ ዓመት ሓደ ዓቢ ኮኸብ ማለት ማራዶና ዝኸሰሩ ክሳብ ሕጂ ብዓቢ ዝኽርን ሓዘንን ርኢናዮ። ናይ ቅድሚ ወርሒ ዝኽሪ ናይ ዓመት ነይሩ ብዓቢ ክሳዮም ዘኪሮሞ ማለት እዩ። ብራዚላውያን እውን እቲ ንሰለስተ ግዜ ዋንጫ ዓለም ዘምፅኣሎም ፔሌ ካልእ ሕማም ዋላ ይኹን ብዙሕ ግዜ ኣብ ሆስፒታል ካብ ሆስፒታል መላለስ ስለ ዘሎ ሰሙ ከምኡ ኣብ ራዕዲ ኮኸቦም ከይከዶም እንዳፈርሑ ከለዉ ንህዝቢ ዓለም ብሓፈሻ ብፍላይ ድማ ንኣርጀንቲናውያን ዘሻቐለ ናይ ሊዮነል ሜሲ ግዳይ ናይ ኮሮና ኮይኑ ኣሎ ማለት እዩ። ኮሮና ዋላ እኮ እቲ ናይ ምቕታል ዕድሉ ይፅበብ ማለት እዩ። ንዑ ጥራሕ ኣይኮነን ማለት እዩ። ከምቲ ቀዳይ ዝገለፅናዮ 103 ተፃወቲ ዝሓለፈ ግዜ ከምኡ ግዳይ ገይሩ ነይሩ። ሕጂ ከዓ ኣብዚ ዝሓለፈ ንኻልእ እውን ምስ ሰለስተ ናይ PSG ተፃወቲ ነቲ ኮኸብ ናይ ዓለምና ማለት እዩ ሊዮነል ሜሲ ብዓብዩ ካብ ፀወታ ከኣልዩ እዩ ነታ ጋንታ ዋላ እኮ እቲ ናይ ናይ ፈረንሳይ ሊግ ዳርጋ ገፊሕ ስለ ዝፈልዩ ዘለዉ PSG የፍልጡ እሞ ከዓ ኮባክብቲ ይሃልዎም፣ ግን ናይ ሊዮኔል ሜሲ ካብ ምህላው እኮ ዓብዩ ተራ እዩ ንዑ ነይሩ። ብሓፈሻ ግን ንህላወ ንጥዕና ምሻለከ ጥዕና የውርደሉ ኢና ንብል ማለት እዩ። ንእሱ ጥራሕ ኣይኮነን ግዳይ ኮይኑ፣ ካልኦት እውን መነመን ግዳይ ኮይኖም ኣለዉ፣ ካልኦት እውን ግዳይ ኮይኖም ኣለዉ። ዓላሚ ወይ ከዓ ኣሰልጣኒ ኣርሰናል ሚካኤል ኣርቴታ ከምኡ ድማ የርገን ክሎፕ እውን ከምኡ ግዳይ ናይ ኮሮና ኮይኖም ኣለዉ። ሰሞን ኣብ ሙሉእ ጥዕና ኮይኖም ናብ ፀወታ ክምለሱ ተስፋ ንገብር። እዚ ነርቱ ፍሉይነት ናይቲ ፍጻሜታት ናይዚ ዝሓለፈ ቀዳመ ሰንበት እሱ ነርና ማለት እዩ። ኣብ ናይ ዝመፅእ ዘሎ ሰሙን ክሳይና ካብን ናብን ዝተሰጋገር ኣገባብ ምስግጋር ተፃወትቲ ርኢና ኣለና ኣሎ። ኣብ ባይታ ከመነመን ክሰጋገሩ እዮም፣ ኣብ ውዱእ ዜናታት ዝተሰጋገሩ ብጭቡጥ ክሰጋገሩ ናብ ዝኽእሉ ተፃወትቲ ሒዝና ንተፃወትቲ ተመልከትና ተኸታተልቲ ሲነማ ሰመረ ሓበሬታ ክንህብ ኢና ማለት እዩ። ብዓብዪ ኻ ዋንጫ ኣፍሪካ ዕለት 9 ስለ ዝጅምር ከዓ ምስ ኩል በዓል መን ከምቲ ብቐዳይ ዝበልናዮ ተፃወትቲ ዳርጋ ኣብቲ ቀዳይ ይምለሱ ድዮም መፁ ድዮም ኣይመፁ ድዮም ኢልና ነርና። ግን ዳርጋ ኩሎም ተፃወትቲ ነናብ ሃገራውያን ጋንታቶም ይምለሱ ኣለዉ። እዚ ኸዓ ንዓና ንኣፍሪካውያን ዓብ ሓበን እዩ ማለት እዩ። እዚ ዓብ ነገር እዩ። ኩሎም እቶም ኣብ ኣውሮፓ ክንሪኦም ፀላሕና ጸለውቲ ኮይኖም ዘለዉ ኣፍሪካውያን ተፃወትቲ ሕጂ እውን ኣብ ዋንጫ ኣፍሪካ ክንሪኦም ኢና ማለት እዩ። ካብዚ ከባቢና ኸዓ ነዚ ኢስት ኣፍሪካ ወኪላ ኢትዮጵያ ክትሳተፍ እያ። ንዖም እውን ፅቡቅ ዕድል ንምንየሎም ማለት እዩ። ብሓፈሻ ከምቲ ብቀዳማይ ትንክፍ ዘበልና ኣብ ሳልሳይ ዋንጫ ኣፍሪካ ሓንቲ ግዜ ወሲዶም ነይሮም። እሳ ኸዓ እታ ግብፃውያን እዚኣ ናይ ኤርትራውያን ዋንጫ ዝበልዋ እያ። ብስም ናይ ኢትዮጵያውያን ትኹን እምበር ናትና ናይ ኤርትራውያን እዮም። ሓደ ግዜ ኸዓ ሃገራዊት ጋንታ ኤርትራ ኣብኡ ክንሪኣ ተስፋ ንገብር። እዚ ነይሩ። የቐኒየለ ያርስ። ሕራይ ምራ፣ ንክትበና ፀናሕካ ዓሚቕ ትሕዝቶ ዘለዎ ትንታነ ናይ ሎሚ ኣብዚ ወዲእና ኣለና። ብሽመይን ብሽም ተዓዘብቲ ሲነማ ሰመረን ደጊመ የመስግነካ። ርሑስ በዓል ልደት ይምነየልካ። የቐኒየልና። ካብ ልቢ የመስግን። ሕራይ ክቡራት ተዓዘብትና ንመደባትና ትከታተልዎ ክትህልው ተስፋ ንገብር። ተዓግብሉ ክትህልው እውን ተስፋ ይገብር። ርሑስ በዓል ልደት ይምነየልኩም ንኩላትኩም ኣብ ውሽጥን ኣብ ወፃእን ትርከቡ ኤርትራውያን ማለት እዩ። እዚ ንርከበሉ ዘለና ቦታ ፑፓ ኮይኑ ዝተፈላለየ ናውቲ ስፖርት ዝርከቦ ዓቢ ትካል እዩ። ወናኒ ናይዚ ትካል ዝኾነ ስፖርታዊ ክብሮም መዓሾ ድማ ብልቢ የመስግኖ። ወናኒ ትካል ፑፓ ስፖርታዊ ክብሮም መዓሾ ኣብ ምዕባለ ስፖርት ሃገርና እውን ኣዝዩ ፅቡቅ ኣበርክቶ እዩ ዝገብር ዘሎ። ደጊመ ነዚ ቦታ ክንሰኣለሉ ዕድል ስለ ዝሃበና ብልቢ እየ ዘመስግኖ። ርሑስ በዓል ልደት ይብሎም በዚ ኣጋጣሚ። ንኩላትኩም ተዓዘብትና እውን ደጊመ ደጋጊመ ርሑስ በዓል ልደት ይምነየልኩም። ኣብ ቀጻሊ ክሳብ ንራኸብ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።